እሺ ጀሚራላህ راي السماء أب وولد ومنفس قدوس أحد أملاك وقدس الثلاثة نزامن وقت ما كذا كسيطان بقى المزات مية قدس بيتا كريستيان تايت سمية مريم سيان لا علم ولا علم ناكتا كدين سبها كان بارك كدين تامنك كنسلك كدين سوكاك نغني لك ايجون كني لسمك قدوس سبر لك أزدلك سبر كل غير ولك يتكني كل لسان أنت وتعملك عملك توجيها قاسون بسنقس أملاك أنت لكل جسد قالوا كل هذا نفس يسوى كان نبقى ما مهارنا قدوس ولد كان زي بلا أنت مسلسل تسلي كما زبلو قدوس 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 እግዚአብሔር አምላኽና ትነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ስለ ኣምላኽነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር ኣምላኽና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ኣምላኽና ሰዓት ዛ ምሸት እዚኣ ድማ ባርከልና መንፈስካ ምርሓና ብሓይልኻ ደግፈና ክብርና ሓዲግካ ተዓርቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ድማ ፀብቀልና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ጾምና ባርከልና ቀድሰልና ስኻ ትሪኦ ስኻ ትቕበሎ ስኻ ትፈትዎ ጾምን ጸሎትን ሱባኤን ግበረልና ኦዶቶ ሳይናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፀናናዕልና ተጨኒቆም ዘለው ርህወሎም ጠምዮም ፀሚዮም ዘለው ንስዓዮም ብስጋ ኣብ ነፍሲ ተኣስሩ ፍትሓዮም ፋሕ ዝበሉ ኣክቦም ኣብ ፀባን ዘሎ መሰሮ ፍጠረሎም ወፈሩ ድሓን የትወልና ዝገሽቡ ድሓን ምለሰልና ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባረኸልና ንዓኻ ዝኾኑ ግበረልና እዚ ብመዓለምና ንሪኦ ዘለና ማእኸላይ ምብራቕ ውግእን ህውከትን ዕግርግርን ድማ እስኻ ኣምላኽና ቁረልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና እዚ ጉባኤ እዚ ድማ ጉባኤ ቅዱሳን ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገና ክፋድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢልሞ ኣሜን ኦ እዝእቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፅባቅት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦም ልተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ የሱስ ክርስቶስ ምእንታና ምሕረት ለምንልና ኣሜን ይፍታሕ ወይ ስረይ እዚና ኣምላክን መድኃኒትና ኢየሱስ ክርስቶስ ካን ገጋናት ስረይ ኃጢአት ደምሳሲ ኣበሳ ወድልብሩ ከሳቴ ብርሃን እንቶም ዓብዮ ካህናት ወዓብዩ ዲያቆናት ሩዋን ሳድጎ ህፃናት በበስምክሙ ኩኑ ፍታሕን ወንፅሓነ ይረስየን ዝብልዋን ስማያት እዚኦ መሃረነ ክርስቶስ ትመልእ 12 እዚኦ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልእ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ ከምኡውን ድቃስ ኣምሳል ስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረልና ይቕረ ባህሊ እግዚኣብሔር ኣቦን ጎይትና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናኒ ሓሊውናን ኣቕሪብናን ተቐቢልናን ተማዕቅብናን ኣፅኒዕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ ሕጂም በዛ ቅድስ ስዕለት እዚኣን ብኩሉ ዘመን ሂወትና ብፍፅም ሰላም ክሕልወና ኩሉን እግዚኣብሔር ኣምላኽና ንልምኖ ኣለና ጎይታና እግዚኣብሔር ኩሉ ትሕዛብን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘፅናዕካናን
ساعة ساعة يوم ترزب صحنا نمسكنك او غويتا يقرب لنا او مفكر سب سرزل منك لنا كم محرد كاوندر لنا إذا قد السؤال ديان كل زمان وثنان ناخاب مفرافس مسلامكم بتصمها بنا لغناتن كل مكران حبو انقورن زغن كل قبر شيطان مخرخوف السبات من على السلام او غويتا كبير كاب كل زبقاونا رح كاب زريا أبزلنا يبطاونا رح تتعمن زحشن أزلنا تمنى نقربيتن كل حالي سلام كرق سلطان ذهب كان نسخاهم كاب كل خفا دحننا بالا حنا برنا فتنا يتأتونا حدا ود خابيتنا أملخنا مدحنا يسكوسس انت فقر سبيل وزغورو محرتين قرتان سخا معرم حوم زغن منفس قدسين مسكانا صنعتن بؤذن لك يمن كل ساعة نزل علم علم أمين أين السحا مزمور 50 حدن وأملاك كم سالخا محرني كم تعبير رايخ أبا ساي دمسس كاب أبا ساي تبيك حسبني كاب حاتياتا ويناتريني أنا أبا ساي فلت ألخمو حاتياتا كل جزيب قدما إيو بزربا خاص أدق فردخان سوان كاتر كبسي أنا ناخات راي بدلكو أب قدمي خا كي قبركو نو بابا سات ولدكو نيكا أبا حاتيات تنستني نو أنا حق أوشتي قاتل اليو أب حبون طعم محرني من تغز أرس سمع الزات ريني كاب برد كسعود حسابني تنزغت كت كاين عصمت حقوسات بحطان حقوسنا اسمعني كزقا بحاتياتي كولو نبزل أبساي وندمسسو وأملاخ طوري لب فطر لي صنع منفس كاوش تحدث كاب قد كاي دربيني قدس منفس كاو ناي تقدفني حقوس مدحان كام لسلي بفقادنيا منفسون دقفني هقد خانو مفرس خمرم إيه حتى أنا بخاخم لسويام وأملاخ مدحاني كاب عدادا ما نقفني لساني نصدق حالي الكتب له إياه ويتا أفي مسكانا خنقرس خنا فريكفت مسوعات بها بلكاني تزيكون اسم أرب كل كانري مسوعات مراراي توقوني خامو مسوعات أملاخ سور منفسي وأملاخ نسورون كتكت نبايت نغنيها نسيهم تسقها سناي قبر الله مكاتات إيرساليم دق شعب مسوعات صدقي بزحر مسوعتي بملء مسوعات بها قبلك أيو شو عم مسوي غارح وقرب لك أيوم هالليلويا صلاة جزير قاس نكرسون قسين أملاخين مسكانا قرب له حاتياتيك حد قال آمين. أبونا بملاك سلام أبا خلقكم مزمور داويت مبر 230 حاونا ممر تخلو مزمور داويت مبر 230 حدن ممر سارا مزمور داويت مبر 230 كلتن مامار الزنت مزمور داويت مبل 230 سلستن حفتنا إدلتا مزمور داويت مبل 230 شوعتن حفتنا لولا مزمور داويت مبل 230 شومنتن أبونا بمرقيتا مزمور داويت مبل 240 حدن حاونا ممر تخلو مزمور داويت مبل 240 كلتن مامار زنت مزمور داويت مبل 240 شدشتن حفتنا قللتا مزمور داويت مبل 240 شوعتن ممر سارا مزمور داويت مبل 240 شومنتن Right, right. كابتن متخاف من الرفض عشان ماكسيمايس جبرالكي نو دهاني السنبرنا عبيو خوينس ينتاشمو دهان ايش هللويا እግዚአብሔር ካብ ሰማያት አመስግንዎ ስማዕ ደለኹ هو تبقى هللويا እግዚአብሔር ኣብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቲ አመስግንዎ ብዘለኩም ሰራዊት አመስግንዎ ኣትን ፀሃይን ወርህን አመስግንዎ ኣትን ብሩኻት ከዋክብቲ አመስግንዎ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም
ዘይሃልፍ ሕጊ ከዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቶም ገበላት ባሕርን መዓሙቕን ኩልኹም ኣቶም ሃውን በረድን ኣሳታን ግመን ቃልኡ ተስልጥ ህቦብላን ኣቶም ኣኽራንን ኮረቢትን ኩልኹም ፈረይቲ ኣእዋም ምን ነህድ ጽህድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረርቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቀ እስራኤል እቲ ዝቐርቦ ህዝቢ የመስግኑ ኣሎ። ሃሌሉያ አሜን ሃሌሉያ ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ዝጽናዕ እስራኤሉን ዝጽበ ነበረ። መንፈስ ቅዱስ ድማ ነበሮ። እቲ መሲ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኽ እውን ከም ዝናበለ ባረኾ። ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮም ድሓንካ ዓይንተይ ካብ ረኣያስ ሕጂ ከም ዝፀረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምስ ኣባኻን መንፈስ ቅዱስን ደምን ኩሉ ሰዓት ንሰግደልካ ኣሎና ኣሜን አሜን። ካብ ክፍልታት ጸሎት ሓፍትና ሉላ እንሆ ኣብ ቅድሚ ዝቁኑዕ ፈራዲ ክኸውን ተዳልየ ኣለኹ። ክፍልታት ጸሎት እንሆ ኣብ ቅድሚ ዝቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ዝኾነነ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ ነፍሰይ ገና መሬት ትነብሪ ካብ ሃለኽ ዝተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞትካ ዝዝክሮ የልቦን ኣብ ገሃነብ ዘመስግኖ የልቦን እሞ ካብ ድቃስ ተኪድ ክተንስኢኺ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ። ስብሃት ለኣብ ለወልድ ወመንፈስ ቅዱስ ኣሜን አሜን። ማማ ህይወት መዋዕል ሰብ ዘይውዳእ ዲያቆን ወደይ ቴንኪዩ ከመይ መሲኹም ኩልኹም። እግዚአብሔር ይመስገን። ስብሃት ኣብ ወልድ መንፈስ ቅዱስ ምስጋና ንኣብ ወልድ መንፈስ ቅዱስ። መዋዕል ሰብ ዘይውዳእ እዚ ዓለም እዚኣ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንፁር ዝኾነ ምክንያት መሃለወክ ነይሩ። ግን ከ እቲ ፅዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቀላዕ ኣብ ሓጢኣት ዓራት ተሰጢሕኺ ኣብቲ ሸለልተኛን ከዳዕ ስጋኺ ኣለኺ። እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ በታ ኣዝዩ ዝፈርሕ መንበር ፍርድኻ እስንብድ ነቲ ዘለዓለማዊ ፍርድኻ እውን እንብርከኽ በቲ መለኮታዊ ነፀብራኽ ብርሃንካ የንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዝግዱስ ዝኾንኩ ናይቲ ተቐባላይ ቀረፅ ኣብነት ብምውሳድ ኣብ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየሞ ይቕረ በለለይ እብል ኣለኹ። የእዘኒ መዝፈኒ ዘለዓለም ዓለም ኣሜን። ሎምን ኩሉ ሰዓን ንዘለዓለም ዓለም ኣሜን አሜን። ሓፍትና ፍሮይኑ ኦ ንጽሕቲ ድንግል ራይ ዲያቆን ወንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤትኪን ዘርግሐልና ነቲ ኣብ ህልና ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍስና ብኸምትነት
عزيو حلواتات أفئوا علوما ناتولتن من نقاقحن أبقسيا مخنيات النسخي كأليت المحرتن بتلمني على يتعدن إخي عد من جهيوات نقصين أملاخين ويتا يسوس كريستوس تسفى إخي قلت دقون هاو وآخرين أقله قالوا تسمع لنا آمين حاولنا ممر تقولوا وقيتا بزاليت زيانا عمو بزي حاتيات نحضر حلونا وقويتا بزاليت زي أنا عمو بزي حاتيات كنحضر حلونا وأملاغ أبوتاتنا نسخا بروخي خابرهاتك أزيو بزحيو قدس مكاون زال عالم كبر زمالو آمين وقويتا خمت باخات توكلنا زلنا محرتك خم تخونا لنا انت كلنا عخات بيالو نسخا أبو أنا مقبتهم وأملاخنان مدحنينان وتسفى كل وسنات مدرس معنا وقويتا نسخا خبز عاليتي زين زال عالم تدحننا تعقبنا آمين وبرخي خمو فردخا محرني وقويتا برخي خمو حق انتك رد اني وقيتا بروخي خمو خبرخا ابرها لي وقيتا محرت كان زل عالم ينبر وقيتا عين تقواريتك كولدنا ولدو مقوي سلازخونكا ايتن صغني وقيتا اخا بدي لي مو محرن نفسي اهدا ايان ان بالكو اصلا لخو وقيتا اباخا توكيل لخمو ادحنني فقارك خغبرك امحرني نسخا املاخي فلفالي هوتي خا برهان كادما اينا برهان النري محرت كان ابتم زفلطخا خبرخا خا ناب قنعت لبتن صقام برختن مسغانان بحقنات كايو اوقن معلم زنبركان نزال عالم تنبرن زلخان ابون ولدن منفس قدسن نعخا مسغانان وداسين غرمان يغبا لومن كل ساعه نزال عالم امين اولو الغويتا باخا مانن نسم كام زمارن سنا امو محرتك ابصص بحقنات كدما ليتي ازنتو امين آمين ماما رزنت وداسي سلس قدس ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቡኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንቦን ወድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን آمين ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሕደገልና ኦ ጎይታ በደልና ይጸብጥበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ካብ ፀሓዮሞ ምእንቲ ትቅዱ ብፀሓዮምሞ እንት ትቅዱስ ስምካልካ ፈውሶም ኦ ጎይታ ነቶም ዝመቱ ቦታትና ወነዴታትና ኣሕዋትና ናሓትና ከዓ ነፍሶም ኣርፍዑ ካብ ሓጢአት ዝኮንካ ጎይታ ርድኣና ኦ ካብ ሓጢአት ንጹህ ጎይታ መሐረና ኦ ካብ ሓጢአት ንጹህ ዝኮንካ ጎይታ ርድኣና ልማንና ክተቀበል ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና ኦ ጎይታ ብቕዓት ግበረና ምስጋና ከምዚልና ንፅልብ ሰማያት ትነብር ኣቦና ሽምካ ይቀደስ መንግስትካ ትምፃእ ፈቃድካ ኣምታ ኣብ ሰማይ ከምኡ ድማ ምድሪ ይኹን ናዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን آمين حفتنا إللتا مسجانا نقدس دنجل مريم ኦ ቅድስ ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና
أو قدس دنجل مريم ولادة أملاخ نزر إسب إمنتي أمالاديت نودخي يسوس كريستوس بحدقات حاتيات كتسقونا لمنلنا ونحق نقس دنجل سلام نبلكي وناماني لاملاخنا زوال الكلنا كرعزر إنا سلامتا نقربلكي أو دنجل بقويتانا يسوس كريستوس استأمنت أمالاديت حاتياتنا أمنتك حاتقلنا تذكرنا آمين. ممر سارة متو ጸሎት ሃይማኖት الرأي يكون بدي ጸሎት ሃይማኖት መእተዊ ጸሎት ሃይማኖት ወዓዲ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት አምላክ መድኃኔ ዓለም ስለ ዘወለድክናን መጺኡ ከዓ ንነፍስና ስለ ዘድሃነናን ነመስግነኪ ወጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሐዋርያት ሞገሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንኃጥኣን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮም ወጎይታ መሃረና ወጎይታ መሃረና ወጎይታ ባርኸና አሜን አሜን። መምህር ትምኒት ናይ ሃይማኖት ጸሎት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስኡ ህልው ዝኾነ ወልዲ ኣዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽ እዩ መንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን ስለስተቃድ የመስግን ኣገልግሎት ካብ ባህርን ካብ ላዕሊ ስንጥቀት የብፅሐ ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና ክርያ ላይሶን ክርያ ላይሶን ክርያ ላይሶን ላይሶን ክራ ላይሶን ክራ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክራ ላይሶን ክራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ክራ ላይሶን ክራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ክራ ላይሶን ክራ ላይሶን ላይሶን ክርያ ላይሶን ክርያ ላይሶን ክራ ላይሶን ክራ ላይሶን ክራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ክራ ላይሶን ክራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ክራ ላይሶን ክራ ላይሶን ላይሶን ክርያ ላይሶን ክርያ ላይሶን ላይሶን ክራ ላይሶን ክራ ላይሶን ላይሶን ክርያ ላይሶን ክርያ ላይሶን ክራ ላይሶን ክራ ላይሶን ክራ ላይሶን ላይሶን ክርያ ላይሶን ክራ ላይሶን ክራ ላይሶን ኣዴና ኣይና ዓለም ቅዱስ ቅዱስ ክብሪ ንኣምላኽ ይኹን ከመይ ምሲኹም ቅዱስ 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 እግዚኣብሔር ጎይታ ሰራዊት ሰማይን ምድርን ብኽብርኻ ብልግስኻን ሙሉኣት እየን ኦ ኩሉ እትመልኽ እግዚኣብሔር ኣቦ መሓረና ኣብ ጎይታ ሰራዊት ኣምላኽ ሓይልታት ምሳና ኹን ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረድኤት የብልናን ኦ ኣምላኽ ኣባና ሕደር ንበደልና ይቕረ ንምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ኣሜን ክብሪ ንኣምላኽ ይኹን ይቐኒለይ የመስግና ዲያቆነይ
بكم ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ጎይታ ብቁዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኽን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ፀሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕ መብቀር ሰብን ስለ ዝኾንካ ምንቲ ትቅድስም ካልካ ተዓርቀና ንሕደገልና ወኣምላኽ ብሰላም ክንሓድር ሰላማዊት ይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፋትን ካብ ኩሉ ፈተና ፀላእን ክሕልወናኻ ናይ ሰላም መልኣክካ ለኣኸልና ፀጋ ምርራያን መፍቀር ሰብ ዝኾነ ሓደ ወድኻ ጎይትና ኣምላኽናን መድሓንናን ኢየሱስ ክርስቶስ እቲ ብውን ምስኡን ክብርን ውዳሴን ግርማን ዘለካ ማዕሪኻ ዝኾነ ውሃቦት መንፈስ ቅዱስን ምስጋና ይግባእካ ሕጂ ንዘለኣለም ኣለምን ኣሜን ድሕሪ ነብሲ ወከፍ ሰዓት ዝፅለ ፀሎት ኦ ጎይታ መሓረና ምሕረትካ እውን ኣብዝሓልና ኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገለልካ ክርስቶስ ኣምን ኣምላኽና ዓልነዊ ጥዕግስን ብዙሕ ምሕረትን ሰናያት ተመላእኻ ርሕሩሕን ነቶም ኣነ ዝቀዳማዮም ሓተተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታት ልማናና ትቐበል ሂወትና ኣቃናዓልና ትእዛዛትካ ንቀብል መርሓና መንፈስና ቀድስ ስጋናን ሓሳባትና ነንፅህ ትምኒትና ውንስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉዕ ሓዘንን ስቃል ትብርድኣና ብህልውናም ክንዕቀብ ብቅዱሳን መላእክቲ ክሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብርኹ ኢኻ ኣሜን ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብረና ምስጋናና ኣምላኽ ይኹን እግዚኣብሔር ስማዓና ተረፈ ግዜና ድማ ኣምላኽ ይባርኸልና ኣሜን ስለ ዝነበረና ናይ ፀሎት ግዜ ንኣምላኽና ስብሓት ይኹኖ ካብዚ ብምቕፃል ከምቲ ልሙድ ብቤተ ክርስትያንና ኣብ ነፍሲ ወከፍ ዓርቢ ድሕሪ ቀትሪ ካብ ሰዓት 6 ፈረቓን ክሳብ 8 ፈረቓን ዝወሃበና ትምህርቲ መፅናዕቲ መፅሓፍ ቅዱስ ንሎም ድማ መቕፅልታናቱ ቀዳሚይቲ መልእክቲ ዮሃንስ ምዕራፍ 2 በቦና ኣበይ መርጌታ ክወሃበና እዩ ኣቦና ክሳብ ዝዳለዉ ክሳብ ዝመፁና እተን ንባባት 4 ኣርእስቲ ስለ ዘለዎን ኣብ 4 ከፊልና ከነንብበን ኢና ማማሙሉ ቀዳሚይቲ መልእክቲ ዮሃንስ ምዕራፍ 2 ካብ ቁፅሪ 1 ክሳብ 6 ካብ ቁፅሪ 1 ክሳብ 6 ሓፍትና ሉላ ካብ 7 ክሳብ 14 ሓፍትና ሉላ ካብ 7 ክሳብ 14 ማማ ሂወት ካብ 15 ክሳብ 17 ካብ 15 ክሳብ 17 ሓፍትና ፍረወይኒ ካብ 18 ክሳብ 29
حراي كما يوعلكم كلهم እግዚአብሔር ይመስገን። بسم الله والولد والروح القدس هذا أملاك آمين اوكي أتم دقاي حاتيات من خيت قبرو إذا تصفلكم الله حدكوا حاتيات قبره انتلو تبقى أبو علنا نسو يسوس كريستوس تصادق إيو نسو دما بناي حاتياتنا متعارقي إيو بناي حاتيات كل عالم دما ينبر بناي حاتياتنا تراي أيكونن نحنا تزازاتو انتحلنا كم من نفلت أوزي إنا نفلت بزي إنا نفلت العلب لله أنا فلت إيه زبل نتزازاتو خا زي حلو نصو حساويو اتحقون أبو يلان تنقالو زحلو قنا فقر أملاح بحق أبو تفتسام أبو خمزة لنا بزينا نفلت اتي أبو نبر الله زبل كم تنسو التمالسو نسوونكم أخوينو كمالالسي قبقو سلا آلا تخبر بسكادا يخون يقني اللي استوى بنعدل አሜን። ሓድሽ ትእዛዝ ካብ ቁፅሪ 7 ፍቁራተይ እቲ ካብ መጀመርታ ዝነበረኩም ብሉይ ትእዛዝ እምበር ሓድሽ ትእዛዝ ኣይኮነን ዝፅሕፈልኩም ዘለኹ እቲ ብሉይ ትእዛዝ እዚ ዝሰማዕኹሞ ቃል እዩ ከም ብሓድሽ ብኡ ብኣኻትኩምን ሓቂ ዝኾነ ሓድሽ ትእዛዝ እፅሕፈልኩም ኣለኹ ጸልማት ሓሊፉ እዩ እሞ እቲ ብርሃን ሓቂ እውን ድሮ እኳ ይብርህ ኣሎ ኣብ ብርሃን ኣለኹ ዝብል ንሓዊ ከዓ ዘይጸልእ ክሳብ ዝጸልእ ሕጂ ንሓዊ ከዓ ዝጸልእ ክሳብ ሕጂ ኣብ ጸልማት እዩ ዘሎ እቲ ንሓዊ ዘፍቅር ኣብ ብርሃን እዩ ዝነብር መዕንቀፊ እውን ኣብኡ የልቦን እቲ ንሓዊ ዝጸልእ ግና ኣብ ጸልማት እዩ ዘሎ ኣብ ጸልማት እውን ይመላለስ ጸልማት ንዒንቱ ስለ ዝዕወሮ ድማ ናበይ ከም ዝኸይድ ኣይፈልጥን እዩ ደቀየ ሓጢኣትኩም ስለ ስሙ ተሓዲጉልኩም እዩ እሞ እጽሕፈልኩም ኣለኹ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩሞ ኢኹም እሞ እጽሕፈልኩም ኣለኹ ኣቱም ኣጋብዝ ነቲ እከይ ስዒርኩምዎ ኢኹም እሞ እጽሕፈልኩም ኣለኹ ኣቱም ቆልዑ ነቦ ስለ ዝፈለጥኩሞ እጽሕፈልኩም ኣለኹ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩሞ ኢኹም እሞ እጽሕፈልኩም ኣለኹ ኣቱም ኣጓብዝ ብርቱዓት ስለ ዝኾንኩም ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እከይ እውን ስዒርኩሞ ኢኹም እሞ እጽሕፈልኩም ኣለኹ እሺ ኦኬ ናቴካ ካብ ታርእስታ ንዓለም ኣይትፍተው ካብ 15 እስከ 17 ድኸልካኒ ዲያቆን ሓቂ እዋ እሺ ንዓለም ወይስ ነቲ ኣብ ዓለም ዘሎ ኣይትፍተው ሓደ እኳ ንዓለም እንተፈተወ ፍቕሪ ኣቦ የብሉን ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ዒንትን ንብረትን ትዕቢትን እዚ ካብ ዓለም እዩ እምበር ካብ ኣቦስ ኣይኮነን ዓለም ትሓልፍ እያ ፍትወታ ከዓ እቲ ንፍቓድ ኣምላኽ ዝግበር ግን ንዘለዓለም ይነብር ኣሜን አሜን ሃፍትና ፍሮይኒ ረጀበ ካብ 18 ክሳብ 19 ኣራይ ደቀየ እዚኣ እታ ዳሕረይቲ ሰዓት እያ ከምቲ እቲ ክርስቶስ ከም ዝመጽእ ዝሰምዓኹሞ ካብ ሕጂ እውን ብዙሓት ኣድራር ክርስቶስ ተሲኦም ኣለዉ እዚኣ እታ ዳሕረይቲ ሰዓት ምዃና በዚ ኢና እንፈልጥ ካባና ወፂኦም ግና ካባና ኣይነብሩን
ካባና ነይሮም እቲ ዝኾኑስ ንሳና ጸኒዖም ምነበሩ ነይሮም ግና ኩላቶም ካባና ዘይምዃኖም ምእንቲ ከግህዱ እዮም ዝወፁ ንስኻትኩም ድማ ቅብኣት ካብቲ ቅዱስ ኣለኩም ንኹሉ እውን ትፈልጥዎ ኢኹም ነታ ሓቂ ትፈልጥዋ ስለ ዘለኹም እየ ዝጽሕፈልኩም እምበር ስለ ዘይትፈልጥዋ ኣይኮንኩን ኩሉ ሓሶት እውን ካብ ሓቂ ኣይኮነን እቲ ንየሱስ ክርስቶስ ምዃኑ ዝኹሕዶ እንተዘይኮይኑ ንሱ ክርስቶስ ምዃኑ ሕራይ እቲ ንኢየሱስ ንሱ ክርስቶስ ምዃኑ ዝኹሕዶ እቲ ንየሱስ ንሱ ክርስቶስ ምዃኑ ዝኹሕዶ እንተዘይኮይኑ ኸ መን እዩ እቲ ሓሳዊ እቲ ነቦን ወድን ዝኹሕዶም ንሱ እዩ እቲ ጸረ ክርስቶስ ነቲ ወዲ ዝኹሕዶ ዘበለ ኩሉ ንዕኡ እቲ ኣቦ የብሉን ነቲ ወዲ እተኣመነ ግና እቲ ኣቦ ኣለዎ ትቐጽል ወታ ርእስቲ ክሳብ መወዳእታ እዛ ራብዒት ትርኢ ንስኻትኩምሲ እቲ ካብ መጀመርታ ዝሰማዓኹምዎ ኣባኻትኩም ደኣ ይንበር እቲ ካብ መጀመርታ ዝሰማዓኹምዎ ኣባኻትኩም እውን ዝነብር እንተዘይኮይኑስ ንስኻትኩም ድማ ኣብቲ ወድን ኣብቲ ኣቦን ክትነብሩ ኢኹም እታ ንሱ ዘተስፈወና ተስፋ ከዓ እታ ናይ ዘለዓለም ህይወት እያ ብዛዕባቶም ዘስሕቱኹም እየ እዚ ዝጽሓፍኩልኩም ንስኻትኩምሲ ከምቲ ቅብኣት ብዛዕባ ኩሉ ዝምህረኩም ዘለኹ ሓቂ እውን እዩ ሓሶት ኣይኮነን እሞ ከምቲ ንሱ ዝመሃረኩም ኮንኩም ኣብኡ ክትነብሩ ኢኹም እምበኣርሲ እቲ ካብኡ እተቐበልኩሞ ቅብኣት ኣባኻትኩም ይነብር ኣሎ እሞ ሓደ እኳ ክምህረኩም ኣይድለየኩምን እዩ ሕጂ ድማ ደቀየ ንሱ ክገልጸልኩም ከሎ ትብዓት ምእንቲ ክትረኽቡ ብምጽኣት እውን ኣብ ቅድሚኡ ከይንሓፍርሲ ብእኡ ንንበር ንሱ ጻድቕ ምዃኑ ትፈልጡ እንተኾንኩምሲ ጽድቂ ዝገብር ዘበለ ኩሉ ካብኡ ከም እተወልደውን ፍለጡ ኣሜን ቃል ሕይወት ተስበዓልና ንኩልና ኣሜን ካብዚ ብምቕጻል ዕለታዊ ትምህርቲ በቦና ኣበይ መርጌታ ክወሃበና እዩ ናብ በቦና ክሕልፈኩም እየ ኣቡና መምህር ተኽሉ ሼር ክብለልና እዩ أدمن أيكون كل الله أوكي متى له يلا أوه متى أتنا نحشير قبله إيش راي እግዚአብሔር አምላክ ንቦና ተዛራባ አንደበት ንዓና ድማ ደስተውዕል ተሰምዕ ዝነ ልቦና ይሃበና ንከታተል ኣስተንቱን ኢለሽ ምፀውዒ ክሓተኩም እየ መወዳእታ ቃል ሕይወት ይስማዓልና ተጸለየ ጸሎት ኣብ ቅድሚ እግዚአብሔር ዓሪጉ መዓት ዘቕርር ምሕረት ዘውርድ ይግበረልና ዝኸበርኩም ህዝቢ እግዚአብሔር ካብቲ ዝተፈላለናሉ ሰዓትን ግዜን ክሳብ ሰዓት ዝብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ንዝረዳእና ንዝደገፈና ልዑለ ባህሪ ፈጣሪና ኣምላክ ቅዱሳን ናይ ባህር ምስጋና ይብፅሓዮ
ንሓውና መምህር ተኽሉ ከዓ ከምቲ ስሩዕ ኣገልግሎቶም ነዚ ኣዳልዮም ከምፅኡልና ብምኽኣሎም እግዚአብሔር ሴተ ጻድቃን ኣስበትሆታ ንኽፈሎም ከምቲ ክንበበልና ዝጸንሐ ቀዳመይቲ መልእኽቲ ዮሃንስ ምዕራፍ 2 ኢና ዘለና ቀዳመይቲ መልእኽቲ ዮሃንስ ምዕራፍ 2 መእተዊ ኣብ ብርሃን ምምልላስን ምስ ክርስቶስ ምንባርን እተን ቀንዲ መልእኽትተን ኣርእስቲ ንብለን ትኩሉ ምስ ተገልጸ ንዐን ስለ ዘተኩራ ነተን ኣርእስቲ ከነስተባህለለን ኣብ ብርሃን ምምልላስን ምስ ክርስቶስ ምንባርን ሎሚ እንመያየጠሉ ትምህርቲ ካብቲ ሐዋርያ ፍቅሪ ዝተባህለ ቅዱስ ዮሐንስ ዝተጻሕፈት ቀዳመይቲ መልእኽቲ ምዕራፍ 2 እዩ ሐዋርያ ፍቅሪ ኢሎም ኣቦታት ሐዋርያት ዝጽውዕዎ ኣብ ወንጌሉ ኹን ኣብዘን ሰለስተ መልእኽታት ኹን ኣብ ራእይ ኹን ብዛዕባ ፍቅሪ ብሰፊሕ بعميق بمنفس قدوس تقليصلو ዝጻሐፈ ዝገለጸ ስለዝኾነ ሐዋርያ ፍቅሪ ይብልዎ እዛ ምዕራፍ እዚኣ ቀጻሊ ናይቲ ኣብ ምዕራፍ ሓደ ዝጀመሮ ኣምላኽ ብርሃን እዩ ዝብል ዓቢ ሓሳብ እዩ ቅዱስ ዮሐንስ ኣብዛ ምዕራፍ እዚኣ ሓደ ክርስቲያን ኣብ ብርሃን ኣለኹ ክብል ከሎ እቲ ብርሃን ኣብ ህይወቱ ብኸመይ ክግለጽ ከም ዘለዎ ብዝርዝር ይምህረና ቀንዲ ትኹረት እዛ ምዕራፍ እዚኣ ኣብ ሰለስተ ነጥብታት ዝተመርኮሰ እዩ ተግባራዊ ተኣዛዝነት ንኣምላኽ ንፈልጦ ኢና ንብል እንታይ ኢልና ይቕሬታ ንኣምላኽ ንፈልጦ ኢና እንታይ ኢልና ትእዛዛቱ ክንሕሉ ከም ዝግባአና ማለት ተግባራዊ ተኣዛዝነት ካልኣይ ናይ ፍቅሪ መለክዒ ንኣምላኽ ዘሎና ፍቅሪ ንሓውና ብዘሎና ፍቅሪ ከም ዝምዘን ሳልሳይ መንፈሳዊ ጥንቃቐ ቶም ኖት ንሕዝ ዘለና ቀንዲ ትኹረት እዛ ምዕራፍ እዚኣ ኣብ ሰለስተ ነጥብታት ዝተመርኮሰ እዩ ምስ በለ ተግባራዊ ተኣዛዝነት ናይ ፍቅሪ መለክዒ መንፈሳዊ ጥንቃቐ ከምዚኣ ጌርና እንተሒዝናዮ እንተንፅመቆን እቲ መግለፂ ክመጻልና ቀሊል ይኸውን መንፈሳዊ ጥንቃቐ ኣብ ፍቅሪ ዓለምን ካብ ክፍኣት መምሃራን ተጻረርቲ ክርስቶስ ተጠንቂቕና በቲ ዝተቐበልናዮ ቅዱስ ቅብኣት ጸኒዕና ክንነብር እዩ ነዚ ትምህርቲ እዚ ክንከታተል ከሎና እቲ ብርሃን ንልብና ከብርሃሉን ካብቲ ዝጠበቐና ካብቲ ጠበቓና ዝኾነ ኢየሱስ ክርስቶስ ምስ ዘሎና ሕብረት ንኸይንርሕቕ መንፈሳዊ ትብዓት ክንረክብ ጸሎትና እዩ ተግባራዊ ተኣዛዝነት ናይ ፍቅሪ መለክዒ መንፈሳዊ ጥንቃቐ ኣብዚአን ኢና ክነተኩር ኣብዚአን ክነስተብዕል እዩ ስለዚ ደጊምና ኖት ንሓዘን ተግባራዊ ተኣዛዝነት ናይ ፍቅሪ መለክዒ መንፈሳዊ መጠንቀቕታ መእተዊ ጽዋዓ ናብ ቅድስና እታ ቀዳመይቲ ኣርእስትና ንሓዛ ኣብ ብርሃን ምምልላስን ምስ ክርስቶስ ምሕባርን ያትብል ነይራቶም ኖት ንሕዝ ዘለና ወይ መዘክር ንሕዝ ዘለና ተኸላይቲ ከዓ ጽዋዓ ኣብ ቅድስና ኢሉ ኩለን ዘን መልእኽታት ከዓ ኣብተን ሰለስተ ዝረኣናየን መለክዒታት ይጽምበራ ማለት መግለጺ ዮሐንስ ደቀየ ኢሉ ክጽውዕ ከሎ ነቶም ብጥምቀት ዳግማይ ዘለዎም ናይ ኣቦልነት ሓልዮት ይገልጽ ኢሉ ዮሐንስ ደቀየ ኢሉ ክጽውዕ ከሎ ነቶም ብጥምቀት ዳግም ዝተወልዱ ዘለዎ ናይ ኣቦልነት ሓልዮት ይገልጽ ኢሉ መወከሲ ጥቕሲ ገላትያ 4:19 ደቀየ ክርስቶስ ኣብ ውሽጢ ልብኹም ክሳዕ ዝሰኣል ማለት
ملكع كساع زحز كم بحدش بسعر هرسي الساقي لكم اللخوي قدوس أغسطينوس يوحنس دك زبالوم بعد ما نزن آسو تراي زي كونس نتوم بتمكت داقم زتولدو خلوم ايوي كريستوس طبقانا ايوي سلازي قدامي أرستنا أبرهان من مللاس مس كريستوس منبار كالا أرستنا صوعا ناب قدسنا سالساي أرستنا خا كريستوس طبقانا ايوي ملغت يوحنس معراف كلتا قصر حدا هاتم دك حاتيات من انتغي تقبرو زي صحفلكم اللهو حدا كو حاتيات زقبر انتلو طبقا أببو علنا نسو إياس كريستوس اتصادق ايوي مجلسي حاتيات نخي نقبريو اتتئزاز انت خونا جن سبب هري يدخم سلازخونا انت حاتيو تسفا خي نقرز طبقا خمزلونا يرقاقصلنا إبراويان معراف شوعات عسران حموشن سلازي دما نتنبو أبيلوم ناب أملاخ زمزو كل ساعة سليون كل من زنبر سلازخونا فاسيمو خدحنوم يكالو ايوي يوحنس أفور كريستوس طبقانا زتبهله نسون عنا وكيلو أبكر ما أبو سلاز غربن نتيزي فساسا دمو كم واقع عركي سلاز قربوني قدوس يوحنس أفورك قدوس يوحنس أفورك تا طبقات بل ناي كريستوس تبجاوي مدحاني كحاسي طبقا كريستوس طبقا زتبهله نسون عنا وكيلو أبكر ما أبو سلاز غربن نتيز فساسة دمو كم واقع عركة سلاز قربوني إزغاء بجيك كايس كريستوس ولا حدا كقبرو إزغاء اليلاني سلازي أبو طبقا على الناس سلاز بلا نزي تغسزي بناي بعلوم ترجمهم طبقانا كريستوس سلازخونا ناي ملاختي صلوت أمالدو ناي قدسان ناي قدس دنجل مريم أيد ليناني زبلو ناي إمنت سعبتي نازبلو بزحات سلازلو نزي قدس بيت خريستيان أبوتات بيت خريستيان جن كريستوس طبقانا زتباهله نسون عنا وكيلو أبكر ما أبو سلاز غربن اتزفسس دمو كم واقع عرق سلاز قربوني سلغالاتو እግዚአብሔር استمسገነ ይሁን ወላሎ ምን ተሐለፈና አብተናይ ቤተ ክርስቲያንና መዛግብታቲና በቀረባ ክንሪኦ ንኽእሊና ማለት መተዓረቂ እንደሐዝና ብኖት እንደሐዝና ክርስቶስ ጠበቃና ኢሉ ድሕሪኻ ክርስቶስ መተዓረቂ ኃጢአት መልእኽቲ ዮሐንስ ቀዳማይት መልእኽቲ ዮሐንስ ምዕራፍ 2 ቁጥር 2 ንሱ ድማ ብናይ ኃጢአትና መተዓረቂ بناي حاتيات كل عالم دا ينبر بناي حاتياتنا تراي ايكونن سلازي كريستوس نخلو تسغيلو نخلو بمسيو اتوم زدحنجن اتوم زتقبلوا يومين كريستوس جن كما تخلو نخلو تسغيلو نليلا قوللا نكونن سلازي نسن لما بناي حاتياتنا متعارق مسبله بناي حاتيات كل عالم دا ينبر بناي حاتياتنا تراي واقع نبني حاتياتنا ترى أيكونن مجلسي كريستوس نحاتياتنا ترى زي كونس نناي كل علم حاتيات متعارقي إيه يوحنس وانجيل معرف هذا قصر عسران الشعاتن إنه حاتيات علم زرح جنشل أملاخ قدس كيرلس ناي اسكندريا نسو مالت كريستوس بعليو مسواتي نسو بعلو دما يتخاهن بدمو غيرو نعلم مسبو عرقاي نأملاخ مفلات نتنوت ندحزنين نخيد سلازي كريستوس أبغانا أيو كريستوس متعارق حالتياتيو نأملاخ مفلات قداميت ملغت يوحنس معراف كل تقصر سالسته نحنات إزازات تحلونا كم نفلتو بزينا نفلت
مجلسي نأملاخ نفلطو إنا مبال تراي أخو لايكونن نحق فلتات زرقاقز نتإزازاتو بمحلاو إيوي وانجيل يوحنس معرف 14:15 تفكرني انت خيمكم تأزازاتي حلو إيزبالنا قدوس كليمنتوس نا اسكندريا فلتات مالت تأزاز أملاخ مفتصامي قدامي حالة أبب فريها እግዚአብሔር ይሉ ፍልጠት ማለት ትእዛዝ አምላክ መፈጸም ማለት እዩ እቲ ሐሳዊ መኒ ቀዳሜት መልእኽቲ ዮሐንስ ምዕራፍ 2:4 ኣነ ፈልጠ ዝብል ንትእዛዛት ኻዘ ይሕልዎ ንሱ ሐሳዊ እቲ ሐቅ እውን ኣብኡ የላን መግለጺ ዮሐንስ بزي جبري امنت راي زبلو سبات حسوتي بلوم تيتوس معرف هذا قصر 10 نأملاخ نفولتو ينا يبلو جناخه بقبرهم يخحدوه علو قدوس بدا أملاخ حقيو سلازي مس حقي كنحبر انت دلينا بقبري صادقان كنكون يقبانا بجبري صادقان كنكون يقبانا صادقان مالتكا أبود قطم قلطيفهم زتنسو قلطيفهم زتنسو حنبر بفصم جيغا زي بولهم مالت أيكونن إتحساوي مني سلغالاتو እግዚአብሔር ዝተመስገነ ይሁን ስለዚህ ቁጽር ጥራይ እንደሕር ካብ መልእኽቲ ዮሐንስ ካልኣይ ምዕራፍ እንደሕር ኮይኑ ቁጽር ጥራይ እንዳጠቀስኩ ኸይደ አን ፍቅረ አምላኽ ምፍጻም ቁጽር 5 እቲ ንቃሉ ዝሕሉ ገና ፍቅረ አምላኽ ብሓቂ ኣብኡ ትፍጸም ኣብኡ ከም ዘሎና በዚ ኢና ንፈልጥ مجلسي قال أملاخ محلاو مالت فقرة أملاخ أبتسب تفصيم الله مالتي يوحنس وانجيل 10:4-23 زفكرن انتلو قال يحليو أبو يدما يفكرو أوريغانوس فقرة أملاخ أبتن كل تأزازاتو بتقهار زحلو سبيا فتصم تتخوني كم تنسو تمالالسو من مللاس قصر شدو الشينا زلنا من الالبات دحريلكم زاعتهم تليهم اب ملختي قداميت ملختي يوحنس معراف كلتينا زلنا ابز معراف زين دحر كوينا معراف كلتا قصر تراينا تقسكو خيدي نت غزين قطاب مالت اتي ابو نبر الله زبل كم تنسو تمالالسو نسون كم خوينكم ملالس يغبوي مجلسي كريستيان كم تكريستوس امدري كملالس كله زرعيو ناي تحتنان فقرن أبنت كسعب علوه قدامي بيتروس معرف كل توصل 20 حدن كريستوس كا ما انت آسر خد صعبو أرأي حد يقلكم ما انتهم مكرا سأقابي كدوس كيرلوس نا يروساليم كريستوس نعنا أرأي زخونن كخونن نايو نابزع عالم زي آزمة اتا ارغيتن حداسن تأزاز من يا تارغيت من يا تحداس سلمتاي ارغيت تباهلا سلمتاي كحداس كوينا قطري شوعتن شمونتن شوعته فقراته اتخام جمرتا زنبركم بولي تأزاز مبر حدش تأزاز يكونكم صحفلكم زلهو اتبولي تأزاز زي سمعهم وقالي كمي بحدش بؤون بأخذكمن حق زخنة حدش تأزاز صحفلكم الله سلمات حالي في إمه اتبرهان حقون درو كوايا برهالو مجلسي فقري كابتن تزنبرت بمخانا أرغيتيا أو كريستوس جن بحدش ملكع سلاز تقلزت حداس تأزاز تبهلتي يوحنس 10:3-4 نحاد حدكم كتفاقروا حداس تأزاز اهبكم اللهم
ቅዱስ አጎስጢኖስ ሓዳስ ዝተባህለትሉ ምኽንያት ነቲ ብሓጢኣት ዝኣረገ ሰብ ናብ ሓድሽ ህይወት ስለተሰጋግሮ እያ። ሓዳስ ዝተባህለትሉ ምኽንያት ነቲ ብሓጢኣት ዝኣረገ ወይ ብሓጢኣት ዝሞተ ሰብ ናብ ሓድሽ ህይወት ስለተሰጋግሮ እዩ ሓድሽ ትእዛዝ ዝበለ። ብርሃንን ጽልእን ቁጽሪ 9 ኣብ ብርሃን ኣለኹ ዝብል ንሓዊ ከዓ ዝጸልእ ክሳብ ሕጂ ኣብ ጸልማት እዩ ዘሎ። መግለጺ ንሓዊኻ እናጸላእካ ኣብ ብርሃን ኣለኹ ምባል ክልተ ተጻረርቲ ነገራት እዮም። ቀዳማይ መልእኽቲ ዮሃንስ 3:15 ንሓዊ ዝጸልእ ዘበለ ኩሉ ቀታል ነፍሲ እዩ። ቅዱስ ኤፍሬም ሶርያዊ ፍቕርን ጽልእን ኣብ ሓደ ልቢ ኣይሓድሩን እዮም። ኣብ ብርሃን ምጽናዕ ቁጽሪ 10 ትንሓዊ ዘፍቅር ኣብ ብርሃን እዩ ዝነብር መዐንቀፉ ናብኡ የልቦን። መግለጺ ንሓዊ ዘፍቅር ሰብ ኣብ ብርሃን ይነብር መዐንቀፊ ድማ የብሉን። መዝሙር ዳዊት 119 ቁጽሪ 165 ነቶም ንሕግኻ ዘፍቅሩ ብዙሕ ሰላም ኣለዎም መዐንቀፊ እውን የብሎምን ዝዕንቅፎም እውን የብሎምን። ፍቕሪ ንኩሉ ሓጢኣት ትኸድን እያ። ቀዳማይ ጴጥሮስ ምዕራፍ 4 ቁጽሪ 8 ፍቕሪ ንኩሉ ሓጢኣት ትኸድን እያ እሞ ንፍቕሪ ልበስዋ። ዕውረት ወይ ጽልኢ ቁጽሪ 11 እቲ ንሓዊ ዝጸልእ ግና ኣብ ጸልማት እዩ ዘሎ ኣብ ጸልማት እውን ይመላለስ። ጸልማት ንዒንቱ ስለ ዘዕሮ ድማ ናበይ ከም ዝኸይድ ኣይፈልጥን እዩ። መግለጺ ጽልኢ ንመንፈሳዊ ዓይንትና ይዕሮ። ካልኣይ ጴጥሮስ ምዕራፍ 1 ቁጽሪ 9 ፍቕሪ እቲ እዚ ነገር ዘይብሉስ ካብቲ ናይ ቀደም ሓጢኣቱ ምጽራይ ዝረስዕ ዕውር ነታ ኣብ ቀረባ ዘሎ ጥራይ ዝርኢ እዩ። ቅዱስ ባስልዮስ ጽልኢ ንልቢ የጸልምቶ ንእምሮ ድማ የጋርዶ እዩ። መተባብዒ ንህፃናትን ኣቦታትን ኣባፅሕን ወይ ኣጓብዝን ቁጽሪ 12 ክሳብ 14 ደቀ ሓጢኣትኩም ስለ ስሙ ተሓዲግልኩም እሞ እጽሕፈልኩም ኣለኹ። ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩሞ ኢኹም እሞ እጽሕፈልኩም ኣለኹ። ኣቱም ኣጉባዝ ነቲ እኩይ ስዒርኩሞ ኢኹም እሞ እጽሕፈልኩም ኣለኹ። ኣቱም ቆልዑ ነቦ ስለ ዝፈለጥኩምዎ ጽሒፈልኩም ኣለኹ። ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሒፈልኩም ኣለኹ። ኣቱም ኣጉባዝ ብርቱዓት ስለ ዝኾንኩም ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እኩይ እውን ስዒርኩምዎ ኢኹም እሞ ጽሒፈልኩም ኣለኹ። መግለጺ ዮሃንስ ንኩሉ መንፈሳዊ ደረጃ ዘለዎ ሰብ የተባብዕ። ኤፌሶን 4:13 ኩላትና ናብ ሓድነት እምነትን ናብ ፍልጠት ወዲ ኣምላኽን ናብ እኹል ሰብኣይ ናብ መጠን ምልኣት ብጽሕና ክርስቶስ ክሳዕ ንበጽሕ ኢሉ። ቅዱስ ሂፖሊተስ ቤተ ክርስቲያን ንኩሉ ዕድመ ንሕፃናትን ኣቦታትን ኣባጽሕን ዝኸውን መንፈሳዊ መግቢ ኣለዋ ይብል። ንዓለም ኣይተፍቅሩ ቁጽሪ 15 ንዓለም ወይስ ነቲ ኣብ ዓለም ዘሎ ኣይትፍተው። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። መግለጺ ፍቕሪ ዓለም ንፍቕሪ ኣምላኽ እተውፅኣ እያ። ያዕቆብ 4:4 ኣትን ዘመውቲ ፍቕሪ ንዓለምሲ ንኣምላኽ ጽልኢ ምዃኑ ዶ ኣይትፈልጣን ኢኽን? እምበኣር ከፈታዊ ዓለም ምዃን ዝደሊ
نسو صلاة أملاخي زخون نخلت تقويتات كتجزو أي تخلون ماتيوس شديشة حسران 4 3 فتنتات وزر 10 شديشة كله تبع عالم زلو فتوة سجان فتوة عينتن نبرة تعبيتن إذا خاب عالم ينبر كابابوس هيكونن مجلسي تمنيت سجا تمنيت عينتي نبرة تعبيتي موكاسة تقسيماتي وس 4 كاب حدا حساب 10 حدا كريستوس أبقدام زتفتنهم 3 فتنتاتي كوزر 10 شدشة تمنيتات قداماي تمنيت سجا كلاي تمنيت عينتي سالساي نبرة تعبيتي قويتا ناي قويتانا فتنا أبكالاي عند مالتي ماتيوس 4 بعد 17 حدا إزي أأمان نجيرا خون بل منقستات عالمن كبرتنن كابزر إسغا نابتحتي دربي ويس أدف زبل إزي بسيطان نابقويتانا نمرحينا نيس كريستوس زقربة فتنا إيو إزي أأمان نجيرا خون بل إزي سسعتيو منقستات عالم كبرتنن تمني تعينتي إيو جزار إسغا نابتحت الدربي أزي نبرة تعبيتي ودا أملاخ انتخون كاد سيطان ترجمون سعرتون أبسال سي عمد لهم مالتيو سيطان بتأميتن بسقاوي دليتن مثلا قويتا قنا سب بغال أملاخ أمبر بمنبار تراي أين بمبال سعروي ودا أملاخ انتخون كا إلو مسحاتتو قويتا إس كريستوس جن تحت إلو ود سب إلو زمبل سلو مالتي مخنياتو بمولوكتاو سلطانو سيطان نكريستوس كفتنو بفصم أيكئلني سيطان نتا عيني زمنا يوهابتن سلطانن عالمنا رأيو قويتا قنا نا أملاخكات راي سجد بمبال سعرو سيطان بتعبيت بناي كنت وداسية أمراتن مسا قويتا قنا نا أملاخكا عيت فتاتنو بمبال تحت النقو جلسه كم تبت مزقب هايمانو تعبوتات زبلوه بس السعت انت مزو بتعقستي بتعبيت انت مزو بتحتنا بفقري جنزب انت مزو بمنونو تريد إذا قصر زيا كل جزية كالا ايديا قونا بكداسي و أهاوية يتفكروا العالم وإي زهلو استعلم علموني هلافي فتوتنا هلافي اندابلو كل جزية وجامالتي أتم حواتي نعلمن نتابع علم زلو أي تفكروا خمي علمن فتوتان حلفتيهم اتنفقار እግዚአብሔር ዝገብር ገና نزل علم ينبر علم حلافيتيا ስለቃላቱ እግዚአብሔር ዝተመስገነ ይሁን ቅዱስ ዮሐንስ ካሲያን እዚአቶም ቶም ሰለስተ ዓኑድ ናይ ኩሉ ኃጢአት እዮም ማለት ናይ ኩሉ ኃጢአት ማለት ነዞም ሰለስተ እዚአት ኃጢአት ዝሰዓረ ነስስዕቲ ነትዕቢት نفقر جنزب زسعرة نتوم كلاوت حاتيات كسعر أي كسجمني بزوم سلست زيوم زحلفة وي بزوم سلست زيوم زتسعرة كا سعر كوين اللوي كاو يدهننا عبتي ترجمة وانجيلكم كم غيره ما قميت أمال لو مالت سلست عر استهتاو إبلهم علم حلافيتها كذا 10 شوعته علم تحلفيا فتوتها خا اتنفقاد أملاخ زقبر قنا نزل علم ينبر مجلسي إذا علم زي كم سلالوتيا فقاد أملاخ زقبر قن نزل علم ينبر ماتيوس 14:35 سماين مدرن كحلفيو قالي قنا كتو أي كحلفني قدوس أتناتيوس نحلاف نقر الكا نتزل علم أو تسفى أي تدفع أيو يبلي نحلاف نقر الكا نتزل علم أو تسفى أي تدفع أيو
ተጻረርቲ ክርስቶስ ወይ ኣጽራረ ክርስቶስ ቁጽሪ 18 ደቀ እዚኣታ ዳሕሪት ሰዓት እያ ከምቲ ትጸረ ክርስቶስ ከም ዝመጽእ ዝሰማዕክምዎ ካብ ሕጂ እውን ብዙሓት ኣጽራር ክርስቶስ ተንስኦም ኣለዉ እዚኣታ ዳሕሪት ሰዓት ምዃና በዚ ኢና ንፈልጥ ካባና ወፂኦም ግናኸ ካባና ይነበሩን ካባና ነይሮም እንደዝኾኑስ ምሳና ጸኒዖም ነበሩ ነይሮም ግናኸ ኩላቶም ካባና ዘይምዃኖም ምእንቲ ክገሃድዮም ዝወፁ መግለጺ ተጻረርቲ ክርስቶስ ካባና ዝወፁ ግን ምሳና ዘይነብሩ እዮም ግብረ ሐዋርያት ምዕራፍ 10 ቁጽሪ 30 ካባኻትኩም እኳ ንደቀ መዛሙርቲ ደድሕሪኦም ከስዕቡ ኢሎም ቄናን ነገር ዝምህሩ ሰባት ክትንስኡ እዮም ቅዱስ አግናጢዮስ ናይ አንጾኪያ ካብ ሓድነት ቤተ ክርስቲያን ዝወፅእ ሰብ መንፈስ ሓቂ የብሉን ካብ ሓድነት ቤተ ክርስቲያን ዝወፅእ ሰብ መንፈስ ሓቂ የብሉን ስለ ቃላቱ እግዚአብሔር ዝተመስገነ ይሁን እቲ ቅዱስ ቅብአት ቁጽሪ 10 ንስኻትኩም ድማ ቅብአት ካብቲ ቅዱስ ኣለኩም ንኹሉውን ትፈልጥዎ ኢኹም 21 ነቲ ሓቂ ትፈልጥዋ ስለ ዝኾንኩም እየ ዝፀሓፍክልኩም እምበር ስለ ዘይትፈልጥዋ ሳይኮነን ኩሉ ሓሰት እውን ካብ ሓቂ ኣይኮነን መግለጺ ኩሉ ምእመን ካብ መንፈስ ቅዱስ ቅብአት ተቐቢሉ እዩ ካልኣይ ቆሮንቶስ ምዕራፍ 1 ቁጽሪ 21 22 እቲ ዝተኸለናን ዝቐብአናን ኣምላኽ እዩ ቅዱስ ቄርሎስ ናይ ኢየሩሳሌም እቲ ቅብአት ማለት ሜሮን ናይ መንፈስ ቅዱስ ማሕተም እዩ ይብል እቲ ሓሳዊ መን ቁጽሪ 22 እቲ ንኢየሱስ ንሱ ክርስቶስ ምዃኑ ዝኽሕዶ እንተዘይኮይኑኸ መን እቲ ሓሳዊ እቲ ነቦን ወድን ዝኽሕዶም ንሱ እዩ ትጸረ ክርስቶስ ነቲ ንወዲ ዝኽሕዶ ዘበለ ኩሉ ንዑ እቲ ኣቦ የብሉን ነቲ ወዲ ተኣመነ ግና እቲ ኣቦ ኣለዎ እዩ ኩሎም ቶም ቤተ ክርስቲያን ኣመዝጊባቶም ዘላ መናፍቅነት ኣብ ኢየሱስ ክርስቶስ ዝተመስረት እዮም እዩ ኣርዮስ ወልዲ ፍጡር ክብል ከሎ ሰባልዮስ ከዓ ሓደ ገጽ እግዚአብሔር ሓደ ገጽ እዩ ሰለስተ ዝበሃል የለን ሰለስተ ኺሂዱ አብሊናሪዮስ ከዓ እግዚአብሔር ወልድ ካብ ቅድስት ድንግል ማርያም ስጋ ጥራይ ወሲዱ እቲ መለኮት ግን ከም ነፍሲ ኮይኑዎ ስለዚ ተኽድሕን ዘለዋ ከዓ ነፍስን ስለ ዝኾነት ስጋ ጥራይ ወሲዱ ካብ ሰብ ፍጹም ሰብ ክበሃል ከዓ ስለ ዘይክእል አንጻር ቃል አምላኽን አንጻር ድሕነትን ከዓ ስለ ዝኾነ አቦታት ቤተ ክርስቲያን ጌጊኡ አፍሊጦም ክምለስ ግዜ ሂቦሞ ኣይተመልሰን እቲ ውሳኔ ከዓ ተወሲኑ ቁጽሪ 23 ነቲ ንወዲ ዝኽሕዶ ዘበለ ኩሉ ንዕኡ እቲ ኣቦ የብሉን ነቲ ወዲ እተኣመነ ግና እቲ ኣቦ ኣለዎ መግለጽ ዮሐንስ ነቲ ንኢየሱስ ንሱ ክርስቶስ መድሓኒ ምዃኑ ዝኽሕድ ሰብ ሓሳዊ ይብሎ ነቦን ንወልድን ዝኽሕድ ንሱ ተጻራሪ ክርስቶስ እዩ ንወልድ ዝኽሕድ ነቦ እውን ይኽሕድ እዩ ዮሐንስ ምዕራፍ 8 ዮሐንስ ወንጌል ማለት እዩ ቁጽሪ 19 ንዓይ እንተ ትፈልጡኒ ነቦይ እውን ምፈለጥኩሞ ነይርኩም ቅዱስ አትናቴዎስ ናይ እስክንድርያ ወልድ ካብ ባህሪ ኣቦ ዝተወልደ ስለ ዝኾነ ንወልድ ምኽሓድ ማለት ነቲ ምንጪ ኣቦ ምኽሓድ እዩ ኢየሱስ ጎይታ ምዃኑ ዘይምእማን ሰብ ምስ ኣቦ ሕብረት ክህልዎ ኣይክእልን ኢየሱስ ጎይታ ምዃኑ ዘይምእማን ሰብ ምስ ኣቦ ሕብረት ዘለዎ ክህልዎ ኣይክእልን እቲ ዝተሰምዐ ቃል ይጽናዕ ስለ ቃላቱ እግዚአብሔር ዝተመስገነ ይሁን ቁጽሪ 24 ንስኻትኩም ሲ እቲ ካብ መጀመርታ ሰማዕኹሞ ኣባኻትኩም ደኣይ እምበር እቲ ካብ መጀመርታ ሰማዕኹሞ ኣባኻትኩም ዝነብር እንተኾይኑስ ንስኻትኩም ድማ ኣብቲ ወድን ኣብቲ ኣቦን ክትነብሩ ኢኹም ቁጽሪ 25 እታ ንሱ ዘተስፍወና ተስፋ ከዓ እታ ናይ ዘለዓለም ህይወት እያ መግለጺ
اتخاب مجمر تاسمعنا يونجيل أغوشنا خصنع يقبأ اتتسفى دما نايزل عالم هيوتي قولسي معرف حدا قصر عسران سلسن كابتز سمع هو تسفى ونجيل كي تناوزكم بأمنت صنعكم من تسريتكم من تصنعكم قدوس يوحنس أفورك اتخاب هواريات التاريخ مهرتي كمت كالكن حزو قالونا حداس امنت زي كونتس اتخابت انت زنبرت امنت الى نامنا يزل عالم هيوت مرح تبصحنا ممهركم قبات مالت ممهركم منفس قدوسي وزرع عسران شريشن بزعباتهم زسحتهم يهز الصحف كلكم عسران شوعتن نسخاتكم سي كم تقبات بزعبا كله زمهركم زلو حق ونيو حسوت ايكون انمو كم تنسو زمهاركم كينكم ابو ختنا بريهم باركه اتخابو تقبلكم وقبات اباخاتكم ينبر يمو حدكوا خمهركم ايد ليكم مني مجلسي يوحنس بزعباتهم كسحتكم زدلي يصحف لكم زلخ يبل اتخابو تقبلنا وقبات منفس قدوس جن حق سلازخونه سبك مهرنا كيد لنا نسو كله يمهرنا وانجيل يوحنس معرف 14 قصر 20 اتا ابو بسماي يسدو مصنانع منفس قدوس نسو كله خمهركم قدوس كيرلسنا يروسالم እዚ ቅዱስ ቅብአት እዚ ንመንፈሳዊ ዓይንትና ዘብርህዩ መምህርኩም ሰብ ጥራይ ዘይኮነስ እቲ ኣብ ውሽጥኹም ሓሊሩ ዘሎ መንፈስ ኣምላኽ እዩ መደምደምታ ኣብኡ ጽንዑ ቁጽሪ 28 ሕጂ ድማ ደቀ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ ናብ ቅድሚኡ ከይንሓፍርሲ ብኡ ንበሩ መግለጽ ክርስቶስ ክግለጽ ከሎ ብትብዓት ክንቀውም ኣብኡ ክንጸንዕ ይግባአና ዮሐንስ 15:4 ኣባይ ጽንዑ ኣነ እውን ኣባኻትኩም ቅዱስ እንጦንዮስ መወዳእታና ንኽጽብቕ ኩሉ መዓልቲ ኣብ ተጋድሎን ኣብ ጸሎትን ንጽናዕ እዩ እቲ ጻድቕን ደቁን ንሱ ቁጽሪ 29 ንሱ ጻድቕ ምዃኑ ትፈልጡ እንትኾንኩምሲ ጽድቂ ዝገብር ዘበለ ኩሉ ካብኡ ከም ተወልደ ፍለጡ መግለጺ ኣምላኽ ጻድቕ ምዃኑ ካብ ፈለጥኩም ጽድቂ ዝገብር ዘበለ ኩሉ ካብኡ ከም ተወልደ ክትፈልጡ ይግባአኩም ውሉድ ኣምላኽ ምዃንና ብናይ ጽድቂ ግብሪ እዩ ዝረጋገጽ መወከሲ ጥቕሲ ዮሐንስ 3:3 ኢየሱስ ከዓ ሰብ ካብ ላዕሊ እንደዘይተወልደ ንመንግስቲ ኣምላኽ ክርያ ይክእልን ኢሉ መለሰሉ ቅዱስ ኣጎስጢኖስ ከምቲ ሓደ ወዲ ንባህሪ ኣቦኡ ዝወርስ እቲ ካብ ኣምላኽ ዝተወልደ ሰብ ድማ ነቲ ናይ ኣምላኽ ጽድቂ ይወርሶ ጽድቂ ዘይገብር ሰብ ካብ ኣምላኽ ተወሊደ ክብል ኣይክእልን እዩ ምክንያቱ ኣምላኽ ጻድቕ ስለ ዝኾነ መደምደምታ ኣብኡ ጽንዑ ነዛ ካልኣይቲ ምዕራፍ ክንዛዝም ከሎና ቅዱስ ዮሐንስ ዘመሓላለፈልና መልእኽቲ ንጹር እዩ ክርስትና ብቓላት ጥራይ ዝግለጽ ፍልጠት ዘይኮነስ ምስቲ ህያው ዝኾነ ክርስቶስ ዘሎና ናይ ህይወት ሕብረት እዩ ካብዛ ምዕራፍ እዚኣ እንወስዶም ዓበይቲ ትምህርትታት ተስፋ ኣይንቁረጽ ፍቕሪ መለክዒትናያ ዓለም ሓላፊት እያ ተስፋ ኣይንቁረጽ እንተሓጢእና እኳ ንሓጢኣትና ዝድብስን ኣብ ቅድሚ ኣቦ ጠበቓ ዝኾነን ጻድቕ ኢየሱስ ክርስቶስ ኣለና ስለዚ ናብ ንስሓ ንቕረብ ፍቕሪ መለክዒትና ኣብ ቤተ ክርስቲያን ዘሎና ተሳትፎ ፍረ ዝህልዎ ንሓውና ክንፈቱ ክንክእል ከሎና ጥራይ እዩ ጽልኢ መንፈሳዊ ዕረት ምዃኑ ተረዲና ብፍቕሪ ክንመላለስ ይግባአና እዩ ዓለም ሓላፊት እያ እቲ ኣብ ዓለም ዘሎ ትምኒት ስጋን ትዕቢት ሓላፊ እዩ እቲ ጸኒዑ ዝነብር ግን እቲ ፍቓድ ኣምላኽ ዝገብር ጥራይ እዩ ከምቲ ቅዱስ ዮሐንስ ኣብ መወዳእታ እዛ ምዕራፍ ዝበሎ ሕጂ ድማ ደቀየ ንሱ ምስ ዝግለጽ ትብዓት ምእንቲ ክህልወና ብምጽኣቱ ናብ ቅድሚኡ ከይንሓፍርሲ ኣብኡ ጽንዑ እዩ ቁጽሪ 28 እያ እዚኣ ማለት
ሕጂ ድማ ደቂ ንሱ ክግለጽ ከሎ ትብዓት ምእንቲ ክህልወና ብምጽኣቱ ናብ ቅድሚ ከይነሓፍርሲ ኣብኡ ጽንዑ እቲ ካብ መንፈስ ቅዱስ ተቐበልናዮ ቅብኣት ኣብ ውሽጥና ጸኒዑ ክነብር ንሕና ድማ ኣብታ ቅንዕቲ እምነት ተተሓሒዝና ክንጸንዕ ኣምላኽ ይሓግዘና እዩ ክብርን ምስጋናን ንእግዚኣብሔር ይኹን ንመልእኽቲ ቅድስቲ ቤተ ክርስቲያን ጽን ኢልኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ጽን ኢሉ ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ንዝተረፈ አገልግሎትና ናብ ሓውና ዲያቆን መሐሪ ንዝመሃረናን ዝገሰጸናን ልዑለ ባህሪ እግዚአብሔር አምላኽና ክብርን ምስጋናን ይብጽሓዮ ነቦና ድማ ስለተዛሃቡና ሰፊሕ ትምህርቲ እግዚአብሔር አምላኽ ቃልዎ ተስማዕልና ከምኡ ንሓውና መምህር ተኽሉ ስለትናይ ኩሉ ግዜ አገልግሎትካ አምላኽ ፀጉየ ይብዛሓልካ እሺ ካብዚ ብምቕጻል ከምቲ ልሙድ ካብ ጉባኤ መዝሙር ክህልወና እዩ መዝሙር ዝተዳለወ እንተሃልዩ ብፍላይ ዘሚርኩም ዶ ትፈልጡ ቀዳምነት ንዓኹም ክህቤ ዘሚርና ደይ ንፈልጥ እንተሃሊና ኩላትና ተዘሚርና ከዓ እቶም ብዙሕ ግዜ ዘይንሳተፍ ሓፍትና እልልታ ዘሚር ክትፈልጡ ዶ دحان هاي عن تظن ايش زمر لنا عن سنة ليش تسيكم صوت اوكي حري اوكي يسعبك يملو فقري عدلني قدلة ابنتي يرحيك استقبلني يفكرك نسخة فلت انبر يامنك سنكل كلم فتيحون انبر كسعبك يملو فقري عدلني قدلة ابنتي يرحيك استقبلني يفكرك نسخة فلت انبر يامنك سنكل كلب زيحون انبر آمينا وسينا وقناك كوينا تسلي فندي قويتاي انتاي دا خوينو تكاي تقفيفو كالي كوينو علاماي يفكرك قبل فريس نلو تكبار يقود لني وحودي امنتي برتيعي ختنسي بعلق وسخني كسبك مولو فقري عدلني قدلة امنتي يرحيك استقبلني يفكرك نسخة فلت انبر يامنك سنكل كلب زيحون انبر عسبي علم دلي في غدا مليء عجيبك ويفلتن مليء قودي لا تفراري غنبر حسابي يعرفن مساخقن علو فتم طعمي هوت جميرو زي قارس فقاد كاثمل فقاد كهون اللي تلوي تخدس يفكرك عين السخات فلت انبر يامنك عيسن كالكلب زيحون انبر كسعبك عين فقري عدلني قدلة ابنتي يحيك استقبلني كدم دمي قنا فتامي رخبكون كسابو تعرفتي كتنسي قنا خقاد الدمعي
ክቕፅሎ መንገደይ ሳልኻን ምሕረትካ እንደገፍ ክኾናኒ ክስዕባድየን ጎይታይ ብተስፋ ክነጽፍ ጽውዓይ ክጅርብብ ኣብ ሰመያዊት ቤተይ ክስዕበካየ ምሉእ ፍቕሪ ዓድለኒ ጉድለት እምነተይ ኣርሒካ ዝተቐበለኒ የፍቅረካየ ንስኻ ትፈልጥ እምበር የኣምነካየ ሰንከልከል በዚሑ እምበር የፍቅረካየ ንስኻ ትፈልጥ እምበር የኣምነካየ ሰንከልከል በዚሑ እምበር ክስዕበካየ ምሉእ ፍቕሪ ዓድለኒ ጉድለት እምነተይ ኣርሒካ ዝተቐበለኒ ኣሜን ኣሜን። ሓፍትና እልልታ ዝማሬ መላእኽቲ የስምዐልና። ኣሜን ክስዕበካየ ምሉእ ፍቕሪ ዓድለኒ ጉድለት እምነተይ ኣርሒካ ዝተቐበለኒ የፍቅረካየ ንስኻ ትፈልጥ እምበር የኣምነካየ ሰንከልከል በዚሑን እምበር እያ ትብል ተኣዝማች። እቲ ትሕዝቶ ከዓ ከምዚ ክንሰምዖ ፀናሕና ብትኽክል ነዚ ኣዝማች ደብርህ ደስፍሕ ዝገልጽ እዩ። ንጎይታ ክትስዕቦ ትደሊ እሞ ብብዙሕ ነገር ትወድቕ ትሰናኸል። ስለዚ በቃ ምእንቲ ክስዕበካ ምሉእ ፍቕሪ ዓድለኒ ጎደሎ እምነት እየ እሞ ጉድለት እምነተይ ኣርሒካ ተቐበለኒ የፍቅረካ ንስኻ ትፈልጥ ኢኻ ወዮ ደኣ ሰንከልከል ብል ወድቕ ንድሕሪት ምለስ ኮይነ ናይ ሰብ ነገር ድኹም ስለ ዝኾንከ እምበር ከም ደፍቅረካ ትፈልጥ ኢኻ እዩ ድብል ትሕዝቶ ናይቲ መዝሙር። ደጊመ ሓፍትና እልልታ ዝማሬ መላእኽቲ የስምዐልና። እሺ ካብ ጉባኤ ነዛ መዝሙር ካብ መጽሓፍ ቅዱስ ጥቕሲ ብምጥቃስ ከነስተንተና መድረኽ ናባኹም። ኣለና ዶ ክንሰምዓይ ፀናሕና እንዲና እዛ መዝሙር ንኣምላኽ ምድላይን ምውዳቕን ምትሳእን ሓፍትና እልልታ ወንጌል ማርቆስ ምዕራፍ 9 ፍቕዲ 24 9:24 ማርቆስ። እሺ ሽዑ ኣቦት ቆልዓ ይኣምን እየ ግና ጉድለት እምነተይ ክርሕቀለይ ደግፈኒ እናበለ ጨረሐ። ኣሜን። ቃል በቃላ ጉድለት እምነተይ ኣርሒካ ተቐበለኒ ትብል ካብዚኣ መፅያ ማማ ሂወት ቴንኪዩ እልልታ ሓፍትና ብጣዕሚ ፅቡቕ መዝሙር። ኣነ ከዓ እንታይ ይብል ኣይደኖ ምስኣቲ ኮይድ ኮይና ትስማዕኒ ዘላ ግን ትሕግዙኒ። ካልኣይ ቆሮንጦስ 9:10 ሶሪ 12 ሶሪ ተጋጊ ቻፕተርከ ወይት ከፍታ እንደገና ቆሮን 12 9 and 10 9 and 10 ኦኬ ንሱ ከዓ ሓይለይ ብድኻም እዩ ዝፍፀም እሞ ፀጋይ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ተሓጓስ ብድኻመይ ክምካሕ እየ እምበኣርከ ምስ ዝደክም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም ብፀርፊ ብሓሳር ብምስጓግ ብፀበባ ይሕጎስ እየ። ተኸይድያ ብሳ ከማ ድኻም እንትገለንሲ ኩሉ ግዜ ሕማቕ ኩሉ ዝድኻማት ክህልወካ ከሎስ እንድሕር ናብኡ ቀሪብካስ ይፈክሰካ ማለት እዩ ኮይኑ ተረዲኒ። ካልእ ተስምዐልና ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 12 ካብ 9 ክሳብ 10 ትክክል ትኸይድ እያ። እሺ ካልኦት
ክሳብ ዝዳለው ኣብ ወንጌለ ዮሃንስ ምዕራፍ 11 መሰርቲ 5 ነታ ትፈልጥ ኢኻ ኣነ ከም ዘፍቅረካ ትብል ኣብታ ኣዝማች ዝነበረት ከም ብሓደሽ ከዓ ካልኣይ ግዜ ስሞን ወዴና ተፍቅረን ደኢኻ ብሎ ንሱ እዎ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ ንሱኻ ኣባጊዕ ይሓሉ በሎ እዎ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣለኻ ነዚኣ ክብል ኢለ ትክክል ቃልዎ ተስማዕልና ኣቦና ቃል ብቃላውን ካብኣያ ወፅያ ወንጌል ዮሃንስ ምዕራፍ 11 ቁጥሪ 15 ከም ደፍቅረካ ንስኻ ትፈልጥ ኢኻ ጎይታይ እሺ ቃልዎ ተስማዕልና ኣቦና ካልኦት ኣነ ላትኒ ዲያቆን ሃይ እሺ ሓፍትና ሉላ ምስ እምነት ምውሳኽ ትኸይድ ኮይና ተሰሚዓትኒ ሉቃስ 17 ፍቅዲ 5 ሐዋርያት ድማ ንጎይታ እምነት ወስኸና በልዎ ቃልዎ ተስማዕልና ጉድለት እምነት ያርሒካ ተቀበለኒ ወንጌል ሉቃስ ምዕራፍ 17 ፍቅዲ 5 እሺ ካልኦት እታ ጊዜና እንጠቀመላ ኣብቲ ትምህርቲ ከዓ ምእንቲ ከነስተንትን ንሓደ ክልተ ዓድል ከይቤት ተዳለኹም ተሃሊኹም ሓራይ እምበኣር ምስ ጊዜና ክንከይድ ኣብዚ ንሎሚ ዝተማሃርናዮ ናይ ሐዋርያ ቅዱስ ዮሃንስ ቀዳሜት መልእክቲ ዮሃንስ ምዕራፍ 2 ኢና ተማሂርና ካብዚ ሎሚ ዝተማሃርናዮ እንታይ ኣስተንቲና እንታይ ተማሂርና ሓሳብና ምስ ጉባኤ ነካፍል መድረክ ናባኹም ቁጥሪ ክንዲ እዚኣ ኣውፅለ ይበሉኒ እናንበብኩም ክትገልፁ ትኽእሉ ኢኹም ብትንዶ ዲያቆን ሓዊ እሺ ማማር ዘነት ኣብ ኩላት መቸስ ዓፅምኻ ቅጥቂጥካ ተኣቱ እንድያ ቁሩብ ገለ ክብል ስለ ደለኹ እየ በኩሉ ግሉፅ ብሩህ እዩ እዛ ንዓለም ኣይትፍተውዋ ትብል ካብ 15 እስካብ 17 ዘላ ክስተንትና ፀኒሐ ንዓለም ወይስ ነቲ ኣብ ዓለም ዘሎ ኣይትፍተውዎ ሓደ እኳ ንዓለም እንተፈተዋ ፍቅሪ ኣቦ የብሉን ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢት እዚ ካብ ዓለም እዩ እምበር ካብ ኣቦስ ኣይኮነን እዚ ደምስተውዓልና ሲ ዲያብ ጌቶም በኳ ግዜ ክወስድ እምበር ደምስተውዓልና ኣብዚ ሕጂ ዘለናዮ እዋን ሲ በቃ ብፍትወት ዓለም ኢና ተዋሒጥና ዘለና እሱ ስለ ዝኾነ ኢኻ ኣብ ነንሕድሕድና ደባልዓናን ደባእሰናን ድፈላለየና እንደሎ እግዚአብሔር ምስተውዓሊ ሃበና ናይ ዓለም ፍትወት ረብሓ ፅልእን ምስ ምፍልላይን ጥራሕ ስለ ዝኾነ ሲ ነዚ ከነስተውዕል እግዚአብሔር ኣእምሮና ክፈቶ ኣብ ልብና ሕድሮ ክብል ደሊ ናይ ብጣዕሚ ስለ ተንከፈትኒ ኣብ ምስ ሕጂ ዘለና ኩነታት እርየ ትክክል ቃልዎ ተስማዕልና ማማረ ዘነት ክልተ ፈቲኻ ይከውኒ ንዓለም ድፈቱ ፍቅሪ ኣቦ የብሉን ኢልዎ በቃ ግልፅትያ
أنا እግዚአብሔር وين አምላክ ፍቅሩ የጽናዓና። سوري دياقون ودي هيوتي እሺ ሽማማ أبزا ህይወት زنبك كوان رزنت حفتي بلا تلك عم تاناتا خوينا كم تاناتا كستنتنا اللي نيرك بدن بجيرا أستنتينا تام نشتك من لا دلسي أب تمت شرش تاسا أسر شوعته كم تسمعني ኣውፅኤል ከለኹ أوكي تعسرت شوعته سي ዓለም ንትሓልፍ እያ ትወት ከዓ እቲ ንፍቓድ ኣምላኽ ዝገብር ግና ንዘለዓለም ይነብር ሕጂ እዚኣሲ ገሊፃታ እንዲ ኣብ ሮሜ ኮይን ኣላ ነቲ ናይ ዓለም ካባና ክንርሕቆ እንተኮይንናሲ ብሓሳባትና ክንልወጥ ከም ዘለና ቶታሊ እቲ ሓሳባትናሲ ነጋቲቭ ክኸውን ከም ዘይብሉ ሓሳብና ብምሉኡ ናብ ኣምላኽ ክኸውን ከም ዘለዎ እቲ ናቱ ፍቓድ ትእዛዝ ክንፍፅም ከም ዘለና ኣብ ሮሜ 12 ወይ እንታይ ትብል እቲ ሰናይ ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትመሃሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰሉ እቲ ሓሳብ ሕጂ ናይ ዓለም መወዳእታ ይብልን ከምዚ ረዘነት ሓፍተይ ዝበለቶ እሱ ብናይ ዓለም ስለንኸይድ ዘለና ኢና ስጋ ሕጂ ዝኩሉ ዝወርድ ዘሎ ቀሊል ኣይኮነን እዚ ሕጂ ዘሎ ወሪዱና ዘሎ ውግእ ወዲ ውግእ ኩሉ ንኣምላኽ ናይ ብሓቂ ኣምላኽ ከም ዘሎ ፈሊጥና ኩሉ እቲ ሓሳብና ክልወጥ ከም ዘለዎ ከዓ ኣብ ሮሜ ገልፀልና ኣሎ ሞ ንሳ ክምላኣላ ኢለ እሞ ከም ናታ ሓሳብ እያ ተነይራትኒ ቴንክ ዩ ኣልዮ ተስማዕልና ማማ ህይወት ማማ ረዘነት እሺ ካልኦት እንታይ ተማሂርና ሎሚ ካብዚ ኩሉ 29 ጥቕሲ ሓንቲ እዚኣ ደስ ኢላ ትንወላ ንበል ግዜና እንጠቀመሉ ገና 15 ደቂቃ ኣለና እንታይ ተማሂርና ሎሚ ሓደ ሰብ መፂ ኢሉስ ሎሚ ዳ እንታይ ተማሂርኩም እስኪ ገለ በለና ተይለናስ እንታይ ክንብል ንኽእል ንእሽተይ ኣነ ንሽተይ ክትትን ሶሪ ጎሄድ እሺ ተሓነኪ ልህወት نو I mean أنا لمينا خددا دحنك دحرك بلي دحرك غيري إخا حنسف go ahead ما ينعلم لا باخد حن قدم yeah exactly فقر أملاخ مصحوات فقري تبليا سا نخيات النقرة اللي كبرنا أملاخ يقول فقر حوات سخنتات بهالنا دلا سالادو إذا نفسي مرمرات ثاني حمو فقر حوات كلنا أملاخ بقعد يكون النمبر فقر حوات سيد وفي عدل أو كلها خطري آخر لها سوالها أو عد خيط كاتري أو نجار ولا بزمس خاطري أو نجار سي نحوات فقري ترشات في أهلا مكان سنا حوات ولدن ولادن تخاحيدو خندي بنبرة بزنع عالم مثلالن يصحح باللمو أملاخ يملسلنا يلوط لنا لنا بتصلت نمتي بتصلتن أملاخ نلمنو خلوط لنا كبادي ستات حسبها الله بتعميد سمعك أملاخ يقرب لنا بمحرات تأميتو نفط فورن سلام يمسعنا أملاخ سيأخذ لي كلنا أملاخ بروح مشي آمين قاعد وتسمع لنا እግዚአብሔር بصوب يدقفنا أنا والساخ بليلات خستنتني لنير تمام أنا بحب لنا دقم يقول أنت دقم كيا هو تانا نحد حدكم تفاعل تبل نحد حدكم كان ماما نحد إحنا نفاعل زيادة أخاب مجمر سمعكم هو ملأختي كم تخاب كويس زنبرة نحوخ عزقتله قائل أي نخون سلامنتاي كي يزقتله قبر أكوي قبر حاوقنا سناي سلازنبرة أيو أحواتي عالم انت تسألتكم
ኣይትገረሙ ንሕና ኣሕዋት ነፍቁሮም ስለ ዝኾንና ካብ ሞትሲ ናብ ሂወት ከም እተሳገርና ንፈልጥ ኣለና እቲ ዘይፍቅር ግን ኣብ ሞት ይነብር ሓዊ ዝጸልእ ዘበለ ኩሉ ቀታል ነፍሲ እዩ ቀታል ነፍሲ ዝኾነ ኩሉ ድማ ናይ ዘለዓለም ሂወት ኣብኡ ከም ዘይትነብር ትፈልጡ ኢኹም ትብል እዚኣታ ስለፍቅሪ ገሊፃታ ዓይን ዓለም ሓፍተይ እታ ፍቅርስ እታ ቀንዲ ንሓዊ ዘይፍቅርስ ቀታል ነፍሲ እዩ ጎይታሲ ባዕሉ ፍቅሪ እዩ ኢየሱስ ፍቅሪ እዩ ነንሕድሕድና ፍቅሪ ተዘይላ ዋላ መጽሓፍ ቅዱስ ተንበብና ዋላ ቤተክርስትያን ተተመላለስና ዋላ ጽቡቅ ተገበርና ተቐንዲ ፍቅሪ ተዘይላ ኣሳሪት ፍቅሪ እያ እሞ ተቐንዲ ፍቅሪ ክትህልወና ይግባአና ማለት እዩ እሳስተንቲና ማለት እዩ ዲያቆኔ አሜን አሌዎት ተስማዕልና ማማ አይን ዓለም ማማ ሙሉ ኣዝያ መሰረታዊትን ማእሰር ኩሉ ፍጻሜና ከምቲ ዓንቶ ይውን ኣብቲ ንባብ ኣብቲ ትምህርቲ ትሰማዕና ፍቅሪ ተደይብልካ በቃ ይትረፍ መጽሓፍ ቅዱስ አንቢብካ ቤተክርስቲያን ተመላሊስካ ድገበርካ ተገበርካ ብዘይ ፍቅሪ ድጸድቕ ሰብ የለን ወላ ገንዘብካ ንብረትካ ኩሉ ነገርካ ሚልዮናትካ ወላ ሸጥካ ንድኻታት ሃብ ወላ ስጋኻ ንምንዳድ ሓሊፍካ ሃብ ወላ ብቋንቋ ሰብን መላእክትን ተዛረብ ዝኾንካ ኮን ፍቅሪ ተደይብልካ ኣብ ቅድሚ ኣምላኽ ኩሉ ኮንቲ እሞ እግዚኣብሔር ኣምላኽ ብፀጉ ይደግፈና እሺ መምህር ሳራ ኣነ ድማ ቀዳማይ መልእክቲ ዮሃንስ ቁፅሪ 1 ክሳብ 3:4 ዘሎ ድሓር ድማ ኣብ 24 ድማ ቁርብ ከብል ደልየ ኣለኹ ኣቱም ደቀየ ኃጢአት ምእንቲ ከይትገብሩ እዚ እጽሕፈልኩም ኣለኹ ሓደ እኳ ኃጢአት ዝገበረ እንተሎ ጠበቃ ኣብ ኣቦ ኣሎና ንሱ ኢየሱስ ክርስቶስ እቲ ጻድቅ እዩ ንሱ ድማ ብናይ ኃጢአት መተዓረቂ እዩ ብናይ ኃጢአት ኩሉ ዓለም ድማ እዩ እምበር ብናይ ኃጢአት ጥራይና ጥራይ ኣይኮነን ንሕና ትእዛዛቱ እንተ ሃሎና ከም እንፈልጦ በዚ ኢና ንፈልጥ ኣነ ፈልጥ ዝብል ትእዛዛቱ ከዓ ዘይህሉ ንሱ ሓሳዊ እዩ ኣብዚኣ እንታይ ኣስተንቲነ እቲ ሓገዝ ናይ ጎይታና ኢየሱስ ክርስቶስ ሃንሳብ ሞይቱልና ኣብዚ ዓለም ዘሎ ኮይኑ ዝገበረልና ጥራይ ከይኮነ ካብዚ ዓለም ምስ ከደውን ቀጻላይ ዝኾነ እንታሽ ዝገብረልና ከይነቋርፅ ምስኡ ክንጓዕሲ ተሓገዝ ይግበረና ኣሎ ቀጻላይ ዝኾነ መንታሽሙ ዘድሊ ናህና ትእዛዛቱ ተከትልና ምስዓዊ ካባና ዝግበር እዩ ዝጎድል ዘሎ እምበር ካብኡሲ ቀጻላይ ዝኾነ ምዃኑ ዝገብረልና ንዘርእየና ፍቅሪ ማለት እዩ እታ 24 ድማ ኣቤላ أوتي يلا اوكي اوكي ረኺበያ ንስኻትኩም ሲ እቲ ካብ መጀመርታ ዝሰማዕኩምዎ ኣባኻትኩም ይንበር እቲ ካብ መጀመርታ ዝሰማዕኩምዎ ኣባኻትኩም ዝነብር እንተኮይኑ ንስኻትኩም ድማ ኣብቲ ወድን ኣብቲ ኣቦን እንትነብሩ እንተ ኢኹም እና እቲ ካብ መጀመርታ ንስኻትኩም ድማ ኣብቲ ወድን ኣብቲ ኣቦን ክትነብሩ ኢኹም ኣሜን እና እቲ በእምነትና ተቀቢልናዮስ እቲ ማለት ሲ ኣክተገላልፃ እንዲሆን ኣቢሉኒ ኣሚን ናስ ነቲ እምነትና ድማ ብተግባር እንተውዕልናዮስ
ክሳብ ዘለዓለማዊ ህይወቱን ኣብ ትሕት ኣቢልካ ድማ ኣሎ መስለኒ ብዛዕባ ንስኻትኩም 25 እቲ ካብ መጀመርታ ነው 25 ናበኒ ኣብ ስክሪን እውን ኣለክ መምህር ኣየያናት ስክሪን ይረአየን ዘሎ ዲያቆን ኦኬ ቴንክ ዩ ትምህርት ሼር ምስኮናት ምስ ኣቢላ ሻዓ ምስተፍእት እያ ማለት እዩ ናኪ ሕጂ መፅያ ኣላ ዶ እወ እታ 25 እታ ንሱ ተስፋና ተስፋ ከዓ እታ ናይ ዘለዓለማ ህይወት እያ ክሳብ እቲ ንህና ዝግባአና ምስ ገበርና ብእምነትና ድማ ነቲ ኣቦን ወድን እንተ ኣሚንና ናይ ጎይታና ኢየሱስ ክርስቶስ ኣቦን ወድን እንተ ተቐቢልናዮም ንክሳብ ዘለዓለማዊ ህይወት ዝኣክል ተስፋ ሂብና እቲ ክብረት ዝወሃበና ዘሎስ ወዲ ሰብ ከም ኃጢአት ነነብር እኳ ዝግባአና ኣይኮናን ግን ኣምላኽሲ ከምቲ ናቱ መመዘኒኡ ድማ ነንድህድህድና ምፍቃርናሲ ነቲ ንኣምላክ ክንደናይ ነፍቅሮስ መመዘኒ ገይርዎ ክንደናይ ነፍሱ ኣትሂቱልናስ የፍቅረናን ይምህረናን ኣሎ ንህና ግን እግዚአብሔር መስተውዓል ኣይምሮ ይሃበና እምበር ብሰብ ዓቕሚ እኳ ዝከኣል ኣይኮነን ግን እግዚአብሔር ከምኡ ኣስተንቲነ ኣሜን ኣሌዎ ተስማዕልና መምህር ሳራ ፅቡቅ ኣስተንትኖ ቴንኪዩ እሺ ካልኦት ኣነ ንሽቲ ያላትኒ ዲያቆኖም ኢደይ ይጠቢለ እሺ ኣነሲ ቁርብቲ ክስታ ክገብራ ደልስ ኣቦና ብታ ኖት ሒዘ ነይረ ብታ መጀመርታ ክገልፁ ከሎ ብታ መእተዊሲ ተግባራዊ ትእዛዛት ናይ ፍቅሪስ መለክዒ መንፈሳዊ ጥንቃቄ ሕጅታ ናይ ፍቅሪ ኩላተን ኣሕዋት ብደንቢ ገይሮም ኣቦናውን ብደንቢ ገይሮም ገሊፆም እዮም ቴንኪዩ ኣብታ መንፈሳውን ከምኡ ኣብታ ተግባራዊ ትእዛዛት ግን ክሪኣ ከለኹ ሕጂ ከስተንትና ከለኹሲ ንሕና ከምዚ ኢልና ተማሂርናስ ሕጂ ትማል ሰንበት ኣቦና ክገልፁ ከለዉ ኣዘኪራትኒ ኣብቲ ቤተክርስትያንሲ ስቲል እቶም ኣቦታትና ክእዝዙና ከለዉ ልክዕ ከም ጎይታና ኢየሱስ ክርስቶስ ከም ዝኣዘዘና ጌርና ክንወስዶ ኣለና ኣብ ኩሉ ግዜ እቱ ክትብሉ ከለኹምሲ ምስ ዓም ግደፉ ምዝራብ ግደፉ ትኺልኩም ናብ ኣምላኽኩም ቅረቡ እዮም ዝብሉና ኩሉ ግዜ ሕጂ ትማል ሰንበት ውን ከምኡ ገሊፆም ነይሮም ሞ እዚኣ ኩላ ብንእሽተይ ብኣድሪኣ ትጅምር ክንዳ ኣድሪ ትኸውን ኣምላኽ ይሓግዘና እዚ ትምህርቲ እዚ ከምዚ ኢልና ክንመሃር ከለናስ ኣብ ከምዚኣተና ኣሽቱ ከዓ ከነውዕሎ ሽዑ ካብቲ ንእሽተይና ናብቲ ንዓቢ ንኸይድ እሞ ንሳ ክስተንትና ደልየ ትማል ሰንበት ስለ ተበለት ኩሉ ግዜ ከዓ ከምኡ ስለ ዘሎ ኩላህና ክንመሃረላ ካብ ነፍሰይ ጀሚረ መድሃኒ ዓለም ዓይንና ልብና ንኽፈተልና ብንእሽተይ ክንጅምር ከዓ ዝበለፀ እዩ ናብቲ ዓቢ ምእንትን ክንከይድ ንዓይ ምስታ ትእዛዛት ናይ ኣምላኽሲ ብደንቢ ገሊፆም ኣለዉ ደሴምቲን ኣብቲ ግብሪ ናይ ቤተክርስትያንና ከዓ ከነውዕሎ ክንፍትን ኣምላኽ ይሓግዘና ኣሜን ቃልዮ ተስማዕልና ማማይወት እሺ ድተዳልኩም ተሃሊኩም ዓደል ከህቤ ድተዳለና እንተሃሊና ንሓደ ክልተ ዓድል ከይበኒ ሸጊ ዘላትና እሺ ሓውና መምህር ተኽሉ ራይ ዲያቆን ቃል ህይወት እስማዓልና ኣነ ከዓ ኣብታ 7-8 ዘለዋ እንዲያ ብዛዕባ ፍቅሪ እታ ኣረጊትን ሓዳስን ትብል እታ ኣረጊት ፍቅሪ ትብል ዝነበረት ኣብ ለዋውያን 19-18 ደላ ንምፅኣይካ ከም ነብስኻ ፍቅሮ ትብል እያ ሕጂ እቲ ፍቅሪ ዝነበረ ሽዑ ድሩት እዩ ነይሩ ማለት እዩ ዓቕምኻሲ ድሩት እዩ ከም ሰብ መጠን
እታ ሓዳሽ ትእዛዝ ግን ብክርስቶስ ዝተዋህበትና ማለት እዩ ከምቲ ኣነ ዘፍቀርኩኹም ንብፃይኩም ኣፍቀሩ ዋላ ንዘይግብኦ ሰብ ምፍቃር ማለት እዩ ክርስቶስ ንሕናሲ ዘይግባአና እዩ ብሂወቱ ሓሊፍልና ማለት እዩ ከፊልና ሓደና ስለዚ እታ ዘይትግባእ ንሰብ ሓደ ሓደ ይከብደና እዩ ብሓቂ ከቢድ እዩ ከም ነፍስኻ ከምቲ ክርስቶስ ዘፍቀረና ዘይኮነስ ዋላ ከም ነፍስኻ እውን ሰብ ከተፍቅሮሲ ከቢድ እዩ ግን እዛ ሓዳሽ ትእዛዝ እዚኣ ከዓኒ ከምታ ናይ ክርስቶስ ከምቲ ኣነ ዘፍቀርኩም ስለ ዝበለናሲ ኣፀቢቓ ዝኸበደት እያ ስለዚ ምሕዳግ ጥራሕ ደይኮነን ወይ ከዓ ከም ነፍስኻ ምርኣይ ጥራሕ ደይኮነሲ ዋላ ክትሓልፈሎም እውን ከም ዘለካ እዩ ዝግባአና ዘይግብኦም ምፍቃር ሕጂ እቲ ሓድሽ ዝነበረ እንታይ እዩ እቲ ብሉይ ዝነበረ ከዓ እንታይ እቲ ፅላሎት ዝነበረ ምክንያቱ ሓደ ሓደ እምነት ኣለው ንሕና ብናይቲ ኦሪት ኣይንኸይድን ኢና በዚ ሓድሽ ጥራይ ኢና ንኸይድ እንተዳ ኢሎምሲ እቲ መሰረት ዝኾነ ናይ እምነትና የጥፍእዎ ስለ ዘለዎ ነዚ ከዓ ክልቲኡ ብሓንሳእ ዝኸይድ ምዃኑ ክገልፅ ኢለ እሞ ቃል ሂወት ተስማዕልና አሜን አሁን መምህር ተክሉ ቃል ሂወት ተስማዕልና ከም ክርስቶስ ፍቅሪ ከነፍቅር ኣምላኽ ብፀጉ ይደግፈና ኣራይ እታ ተሪፈናና ዘለዋ 10 ደቂቕ ኣቦና ብመልአከ ሰላም ትምህርትን ማዕዳን ኣስተንትኖን ሓፈሻዊ መብርሂ ገይሮም ብጸሎት ከዓጹልና መድረኽ ነቦና ኣብ መልአከ ሰላም ኣራይ ክብረና ምስጋናና ንኣምላኽ ይኩን ሓውና መምህር ተክሉ ከም ወትሩ ለሙን ብሰፊሑ ነዛ ምዕራፍ ምስ መወከሲ ጌርካ ተላሊኻ ቀሪብካልና እሞ እግዚአብሔር ኣብቲ ደልየን ኣብቲ ሓስበን ኩሉ ድማ ቀድሜኻ ይኺድ ኣገልግሎትካ ይባርኽ ኣቦና ኣበይ መርጌታ እውን ቃል ሂወት ይስማዓልና ሓውና ዲያቆን መሓሪ ቃል ሂወት ይስማዓልና ሓፍተና እልልታ ዝማሬ መላእኽቲ የስምዑልና ክዝምሩሉ እዮም ብርኪ ኩልኩም ኣብዚ ጉባኤ ዘለኹም ዘለኽን እውን ነታ ምዕራፍ ብምንባብ ይኹን ነታ ተዘመረትልና መዝሙር እውን ብጥቅሲ ምስናይ ካብዚ ምዕራፍ 2 ቀዳማይ መልእክቲ ዮሃንስ ክንመሃሮ ዘምሰና እውን ሓሳብኩም ኣሰንትነኹም ዝተረዳእኩም ከተካፍሉ ከተካፍላ ዘምሰኹን ኩልኩም እግዚአብሔር ዘመን አገልግሎትኩም ይባርኽ ኣብታ ቁፅሪ 17 ቁርበ ከስተንትን ፀኒሐ ዓለም ተሓልፍ እያ ፍትወታ ከዓ እቲ ንፍቃድ ኣምላኽ ዝገብር ግና ንዘለዓለም ይነብር ኢሉ ዓለምን ፍትወታን ትሕዝቶኣን ከም ትሓልፍ ከም ዘይነበረት እውን ከም ትኸውን ባዕሉ እቲ ጎይታ ቃል እውን ኣብቲ ዝሓለፈ ናይ ደብረ ዘይቲ ተነበበልና ወንጌል ማቴዎስ ምዕራፍ 24 ነጊርና እዩ ኩሉ ግዜ ካብ ወንጌል ማቴዎስ ከነ ንብብ ከለና እውን ንባብና ክንዓፁ ከለና ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን እዩ ኢልና ኢና ንመልእኽቲ ንባብና ንዓፁ እሞ ኣብዚ ድማ ዓለም ተሓልፍ ፍትወታ ከዓ እቲ ኣብ ዓለም ዘሎ ብዓይንና ንሪኦ ብእዝንና ንሰምዖ ኩሉ ክሓልፍ እዩ ክበርስ እዩ ከምዘይ ነበረ ድማ ክኸውን እዩ እቲ ንፍቃድ ኣምላኽ
ዝገብር ግና ንዘለዓለም ይነብር ይዝብለና ፍቃድ አምላኽ እንታይ እዩ እንተዳኢልና ፍቃድ አምላኽ ማለት አምላኽ ዝደልዮ አምላኽ ዝፈትዎ ምግባር ማለት እዩ ብብዙሓት ክጥቀስ ኣምስያ ሓደ ክንገብሮ ዘለና ቀዳማይ ትእዛዝ ፍቃድ አምላኽ እንታይ እንተዳኢልና ፍቅሪ እዩ ተሓዳስ ትእዛዝ ኣብ ነንሓድሓድኩም ከምታ ኣነ ዘፍቀርኩኹም ተፋቀሩ እያ ትብል እምበር ፍቅሪ ሰላም ዕርቂ ትሕትና ይኣኽለኒ ምባል እዚ ኩሉ ጾም ጸሎት ንስሓ ቁርባን እዚ ኩሉ ፍቃድ አምላኽ ምግባር ፍቃድ አምላኽ ምፍጻም ማለት እዩ ፍቃድ አምላኽ ንገብር ፍቃድ አምላኽ ንፍጽም እንተደኣ ኮይና ድማ ንዘለዓለም ከም ንነብር እዩ እዚ ቃል ዝነግረና ዘሎሞ ዓለም ስጋ ድሌት ስጋን ፍትወት ዓለምን ከም ደቂ ሰባት መጠን ይቃለሰና እዩ ይጻባአና እዩ ግን እቲ ንዓና ዝኸውን እቲ ንስጋና ዝኸውን ወፊርና ክንኣቱ ሰሪሕና ክንነብር ምዝ ቃል እዚ ዝፃረር ኣይኮነን ምዚ ቃል እዚ ከምቲ ኣብ ወንጌል ማቴዎስ ምዕራፍ 6 ንኣምላኽን ንገንዘብን ክትኮኑ ወይ ድማ ከተገልግሉ ኣይትኽእሉን ኢኹም ዝብለና እዚ ከምኡ እዩ ማለት እዩ እሞ ፍቃድ አምላኽ ክንገብር ፍቃድ አምላኽ ክንፍጽም እንታይ የድልየና ናይ ብሓቂ ጸሎት የድልየና ጾም የድልየና ምክንያቱ ሓደ ነገር ክትገብር እንድሕር ኮንካ ትፍጽም ሓይሊ የድልየካ እዩ ብነብሲ ሓይልና ንዓና ድማ እንታይ እንድሕር ኢልና ጾምን ጸሎትን እዩ ብጾም ብጸሎት መንፈስ ቅዱስ እናዓደምና ብመንፈስ ቅዱስ እናተመራሕና ንነብር እንተደኣ ኮይና መራሒና መንፈስ ቅዱስ እንተደኣ ኮይኑ ፍቃድ ዓለም ወይ ድማ ፍትወት ስጋ ዘይኮነሲ ፍቃድ አምላኽ እናገበርና ኢና ንነብር ጥራሕና እንድሕር ኮይና ጾም ጸሎት ዘይነዘውትር ተኮይና መንፈስ አምላኽ ዘይብልና እንተደኣ ኮይኑ ግን ፍቃድ አምላኽ ክንገብር ወይ ክንፍጽም ኣይንኽእልን ኢና እሞ ዓለም ተሓልፍያ ፍትወታ ከዓ እቲ ንፍቃድ አምላኽ ዝገብር ግና ንዘለዓለም ይነብር እዩ ዝብለና እሞ ንሕና ድማ ዘለዓለማውያን እምበር ግዝያውያን ድማ ኣይኮናን እሞ ከምቲ ኣብ ቀዳማይ ቆሮንጦስ እውን ምዕራፍ 7 ቁፅሪ 31 ንብረት ዝዓለም እዚኣ ሓላፊ እዩ እሞ እቶም በዛ ዓለም እዚኣ ዝጥቀሙ ዘይተጠቕሙ ይኹኑ እዩ ንብረት ዝዓለም እዚኣ እንታይ እዩ ሓላፊ እዩ
እቶም በዛ ዓለም እዚኣ ዝጥቀሙ ከዓ ከም ዘይተጠቕሙ ይኹኑ ምክንያቱ ንብረት ዝዓለም እዚኣን ፍትወት ዝዓለም እዚኣን ስጋ ዓበ እዩ ክሳዕ መቃብር እዩ ድሕሪኡ ተወዲኡ ማለት እዩ ተዓፅዩ ማለት እዩ እሞ ኣምላኽና ፍቃዱ ክንፍፅም ፍቃዱ ክንመልእ ንኩልና ይሓግዘና ፍቃዱ እንተደኣ ንገብር ኮይና ብፍቃዱ ንነብርን ንመላለስን እንተደኣ ኮይና ድማ ንስጋና ዝኸውን ኣምላኽ ኣይከልኣናን እዩ ምክንያቱ ቅድም መንግስቲ ኣምላኽን ፅድቁን ድለዩ ዝተረፈ ኩሉ ድማ ክማልኣልኩም እዩ እሞ ብከምዚ ክንነብር እግዚኣብሔር ንኩልና ይሓግዘና ጉባኤና ይባርከልና ይቀድሰልና ይቅረታ ንዝመፅእ ዓርቢ ኣይክህልወናን እዩ መገሻ ንግደት ስለ ዘሎና ካብ ሎሚ 2 ሰሙን እዩ ክህልወና ዳርጋ ኩልና መብዛሕትና ንገይሽ ስለ ዘለና እሞ ንዝመፅእ ዓርቢ ትምህርቲ መፅሓፍ ቅዱስ የብልናን ምሰናይ ይቅረታ ካብ ሎሚ 2 ሰሙን ግን ኣምላኽ ብጣዕና ብሰላም የራኽበና እዚ ንመሃሮ ዘምሰና ድማ ከምቲ ቃሉ እናነበርና ፍቃዱ እንፍፅመሉ ደቂ ፍቅሪ ድማ እንኾነሉ ኣግበረልና መደብና ብጸሎት ክንዓፁ ሓሳብ ኩልና ንጸሎት ንዳሎ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር አምላክና ስለ ሁሉ ተመስገን። ንክንጅምር ዘነቃቃሕካና ጀሚርና ንክንፍፅም ድማ ዘይተፈለኻና ንስኻ ካብ ክብርን ምስጋናን ንዓኻ ይኹን። ከምቲ ክንመሃሮ ዘምሰና ድማ ኣምላኽና እቲ ቃልካ ናብ ውሽጥና ክንውሕጦ ኣብ ውሽጥና ክንዓቁሮ ከነዋህልሎ ክንሓስቦ ክንነብረሉ ክንምራሓሉ ድማ እስኻ ሓግዘና። ካብ ሰማዕቲ ጥራሕ ምዃን ኣድሕነና። ሰሚዕና ክንገብር ገርና ድማ ክንፀድቕ ኣምላኽና ሓይሊ ሃበና። ንዓለም ኩላ ድማ ንጉስ ሰላም ንስኻ እሞ ሰላም ከውርደላ ንምርኣዩ ዘሰንብድ ንምስምዑ ንእዛን ዝኽርኩሕ ኢና ኣብ ዓለም ውግእን ወረ ውግእን ኣብ ተፈላለየ ንርእን ንሰምዕን ሞትን ህልቀትን እማ ኣምላኽና ንስኻ ይኣክል በለና። ከም ምሕረትካ እምበር ከም በደልና ይትኺደና። ነቶም ኣብ ጭንቂ ኣብ መከራ ኣብ ፀበባ ኣብ እህህታ ኣብ ሕማም ኣብ ሓዘን ኣብ ጥሜት ኣብ ዕርቃን ኣብ ቤት ማእሰርቲ ኣብ ፀልማት ዘለዉ ድማ ንኩሎም መሰረ ፍጠረሎም። ኣምላኽና ጾምና ባርከልና ቀድሰልና። ናይ በረኸት ጾም ግበረልና። ጾምና ብሰላም ኣፈፂምካ ዕዶቶ ሳይናኻ ብርሃነ ትንሳኤኻ ድማ ብድሓነ ሰላም ኣብፅሓና። ዝወለድናዮም ኩሎም ባሪካ ቀዲስካ ናትካ ገርካ ይዕብየልና። በረኸት ኣዴና ቅድስቲ ድንግል ማርያም ክፈለና። ብኢድ መላእኽቲ ክሓልወና። ሰላም ኣውዒልካ እናእኻ ነመስግነካ። ሰላም ከተሕድረና ድማ ንምዕቆበካ። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና። ስምካ ይትቀደስ፣ መንግስትኻ ትምፃእ፣ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደግልና። ካብ ክፉ ኣድሕነና እምበር ናብ ፈተና ይተእትወና። መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ። ሕሊናኸ ደንግል ኢኺ ብስጋኸ እውን ደንግል ኢኺ። ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክለኹ። ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ። ኦ ምልእተ ፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ። ሓጢኣትና ሰሪየልና
نفت ودخي يسوس كرسوس منتانا حرت لمن لنا أمين فتاوي سري زينو أملاك المدان يس كرسوس كانيك كنا سريات يدم ساسي أبسا ولدو لبروك ساتي برهان أنتم أوية كانات وأوية ديقونات ادو أن سايرو قلت بس مكم كنو فتانو ونساني يرسيانس كلو عن سمايات زيو مهارن كرسوس ملا عسر تغلطي زيو مهارن كسوس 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 زيو مهارن كرسوس كمون بنت اجزتنا مريم مهارن كرسوس ملا عسر تغلطي بنت اجزتنا مريم كسوس بنت اجزتنا مريم كسوس بنت اجزتنا مريم مهارن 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 كرسوس بنت اجزتنا مريم مهارن كسوس بنت اجزتنا مريم مهارن كسوس بنت اجزتنا مريم مهارن كرسوس بنت اجزتنا مريم مهارن كسوس بنت اجزتنا مريم مهارن كسوس بنت اجزتنا مريم مهارن كرسوس سقا قويتنا ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ብልዕለይና ብልዕሊ ኩልኩምን ኣብ ልዕሊ ኣብዚ ዘለና የቦታን ቅፅፍን ድርብን ኮይኑ ይውረድ ኣምላኽ ቀበሎ ክብርን ምስጋናን ንኣምላኽ ይኹን ብሩኽ ምሸት ብሩኽ ለይቲ ይግበረልና አሜን አጀሚሩ ዘፈጸመና ልዑለ ባህሪ እግዚአብሔር ኣምላኽና ክብርን ምስጋናን ንብፅሓዮ ብሩኽ ለይቲ ደሓን ሕደሩ ናይ ድመፅእ ደሎ ነዋይ ዓርቢ ይግበረና ኣምላኽ ብሩኽ ለይቲ أمين بروح ليتي قال هو تسمع لنا بارك دعوني بروح ليتي قال هو تسمع لنا في درجات حكا نقول آمين آمين وتسمع لنا آمين تمسكن يا أخو آمين هيوت يسمع لنا كلكم دحن حضروا صبوت تماهرنا تم مدحن علم تمسكن يهون آمين سلام نبرنا ناي تمهرت جزي እግዚአብሔር ዝተመስገነ ይኹን ቃለ ህይወት ይስማዕና እቲ ዝተምሃርናዮ ብተግባር ነውዕለሉ ኃይል ክህበና ንዓና ነዚ